ንበል እስከ። ማለት ሲ ካሜራ ኣላ ተተኺሉ ገለ፣ ምክንያቱ ተዋሳኣይ እንታይ የጓንፎ ይፍለጥ። ብፍላይ ኣብ ናይ መድረኽ ስንበል። ግን ሕጂ እስከ ዓደን ጓል እስከ ተዋሳእ። ጽቡቕ ነገር ዝገበርካ እንኳዕ ዓደን ጓል ገበርካና። እንኳዕ ደቅኻ ተኻሪት እንኳዕ ይባስ። ወድዓን ጽቡቕ። ንፍቕሪ እስኪ ምመፀ ኢና ድሓን። ከመይ እሞ? እንዳሓን ዓደን ጓል ኮይንኪ እስከ። ዓደን ጓል ትሕሸና? ተላለየና ኢና። እስከ። ዋይ፣ እሞ በቲ ርጉም ሓወኽ ናይ ማይ ጨለዶ ክንገብራ? ብገረን ሰዓ ሓወልቲ መፅና። ክጥዕመና። እንካቲ ጓለይ። በጃኺ እባ ክልምነኪ ድሕሪ ሕጂ እንዳኮ ኺዲ ትበልኒ። እንካቲ ኣኮይ ፍቕሪ ሰብ ዝርድእ ኣይኮነን። ኩሉ ናብኡ ዝቐርብ ሰብ ረብሓ ጥራይ ዝደለየ እዩ ዝመስሎ። ዮሃና ጓለይ፣ ነዛ ሓወይ እባ ስቕ ኢልኪ ኣካፋ ኣካፋ ኣይተብልዮ። ኣትየዌ፣ እንድዒ ጓለይ፣ ምስ ዓበና እምበር እቲ ቆልዓ ከለስ ጥዑም እኮ ነይሩ። ክንዓቢ ከለና ገረንሳ ሓወይ ጥዑም እዩ ነይሩ። እስኺ ስለ ትፈትውዮ፣ እስኺ ኩሉ ናቱ ነገር ጽቡቕ ኮይኑ ስለ ዝረኣየኪ እምበር እርእዮ እንድየ ዘለኹ። ኣበይ ኣሎ ደኣ እቲ ፍቕሩ? ኣበይ ኣሎ እስከ ንዓኺ ዘይኮንስ ኣበይ ኣሎ? እታ ናይ ትማሊ ንእሽተይ ዝነበርኪ ዶ ኣይኮንክን ሕጂ ዓቢኺ ዘለኺ? እወ ግድን። እንታይ ደኣ እሞ እንዳዓበኻ ከኣ እኮ ዕድሜኻ እንዳቐጠነ እዩ ዝኸይድ፣ እንዳረቐቐ ይኸይድ። ትከላኸልሉ በጃኺ። እዚ ስሱዕ ሰብኣይ ጥራይ። ድሕሪ ሕጂ ኣነ ንእሽተይ ክሰምዓኪ ስለ ዘለኒ ንኸይድ እየ። ብኣኺ ክመጸኒ ከሎ ግን ኣነ ኣይፈቱን እየ። ኣይጽመሞን እዩ ኸኣ። እንታይ ደብልጽ እዩ ካባኺ? ደሓን እንካሕተይ። ኣነ ንእሽተይ ስለ ዝኾንኩ ኩሉ ነገር ክጽመሞ እየ። ብኣኺ ክመጸኒ ከሎ ግን ስለ ዘይፈቱ፣ በቃ። እንታይ ደበልጽ እዩ ካባኺ? ጽባሕ ንግሆ እኮ ልዕሊ ሰብ ክትሓድሪ ኢኺ ንስኺ። ኣሜን። ይኣምነለይ ንዓኺ ለባም ጓለይ ሒዘ ልዕሊ ሰብ ሰፍር ኣቲ ለባም ጓለይ። ደሓን፣ ደሓን። እንተኾነ ግዳሲ ጨጓር ንውሽጡ ውሕጥ ኣቢልካ እዩ። ክሓስሞም ምስ ዓጽሞም ኮይኖም ወለድና፣ እ? ሕማቕ ናትካ ወህ ይብለካ፣ ሕማቕ ናተይ ወህ ይብለኒ እምበር ንፉዕ ናይ እንዳማተይ እንታይ ዶ ክኾነኒ እዩ? ድሕሪ ሕጂ ብሓወይ ከይትመጽኒ። እንታይ ደዛ ጓለይ? ንዕዳ እሞ ናውቲ ንቀርብ ኢልና ሕጂ ቡና ንስተ። ብሓወይ ከይትመጽኒ። ወይለ። ኦ፣ ዋው፣ ስምዒት ኣቲና ገርመኪ እዩ። ሕራይ እስከ ርግኣቲ። እንታይ ኣለዎ መሲልኪ? ዋ፣ ከምዚ ዝረኣናዮ፣ በቃ ካሜራ ተኽላልካስ ፊልም ዝሰራሕኽን ማለት እዩ። ክንሓስበላ ኢና እዚኣ፣ ግን ዝበለጸ ጥዕና ከም ዝተመሓየሸ እንደገና እውን ክንምለሶም ስለ ዝኾንና ተዓዘብትና፣ ናብ ርግኣተይ እስከ ክሓትት። ኣብ ስራሕ ክትጠቕስዮ እውን ጸኒሕኪ። ዲስፕሊን ትብሊኽን ሰብ፣ ግን ንስኺ እውን ዲስፕሊን ኣለኪ። ቅንዕቲ ኢኺ፣ ዮሃና እውን ገሊጻቶ እያ። ዝገለጸቶ። በዚ ዝመጸ ዘጓነፈኪ ዕንቅፋት ኣሎ ዶ? ሰንኪ ቅንዕቲ ምዃንኪ ወይ ዲስፕሊን ምህላውክስ? መሊኡ። ብዙሕ። እስኪ ሓደ ክልተ ክትጠቕስልና ትኽእሊ? ምኽንያቱ ገለገለ ሰባት እንታይ ኣለዉ መሲልካ? ንኹሉ ኣይኮንኩን። ነቶም ገለገለ ሰባት ግን ገልጾም ደልየ። ስርሖም ዘይኮነ ተዋስኦስ ህይወቶም ተዋስኦ ሰባት ኣለዉ። ህይወቶም። ኣብ ህይወቶምስ ይዋስኡ። ደይ ንሶም ምውሳእ ማለት ምምሳል እዩ፣ ሓቂ? ደይ ንስኻ ኢኻ ትመስል። ትመስል ኢኻ። ህይወቶም ተዋስኦ ሰባት ኣለዉ። ኣነ ኸዓ፣ ክሰርሕ ተኾይነ፣ ጥዒተ ክሰርሕ ኣለኒ፣ ክገድፋ ተኾይነ ኸዓ ክገድፋ ኣለኒ። ንሳ እያ እምነተይ። ኣብ ሓንቲ ፊልም፣ እታ ዝኸበደት እየ ክነግረካ እምበር፣ ብዙሕ ኣብ ንጣብ ዝኽሪ ዘመን፣ ኣብ ካልእ፣ ኣብ ዝኾነ ተሓጋጋዚ ዳይሬክተር ኮይነ ዝሰርሖ፣ ማናጀር፣ ማነጅመንት፣ ገለ ብዙሕ። ምኽንያቱ ኣነ ከምዚኣ እየ ዝፈትዋ። ከምኣ እየ ኸዓ ዓብየ። ብኸምኡ እየ ዓብየ መፅየ፣ ኣብ ህዝባዊ ግንባር፣ ብኸምኡ ኸዓ ስነ ጥበብ ከዓ ዓብየ እየ ዝፈልጦ። ብዓቕመይ ማለት እየ፣ ፈላጥ ኮይነ ዘይኮንኩስ፣ ብዓቕመይ፣ ካብ ንእሽተይ ዓቕመይ። ሕጂ፣ ሓንቲ ፊልም ንሰርሕ ነይርና። ኣብኣ፣ ኣብታ ሓንቲ ቅድሚኣ ዝነበረት ፊልም ተሓጋጋዚ ዳይሬክተር ነይረ። እንኮላይ፣ ፕሮዳክሽን ማናጀር። ሕጂ እቲ መዋሊ ርግኣት ተኽለ ስለ ዝኾነት ተጠንቂቓ ስርሐይ ሰሪሓትለይ፣ ሓንቲ ዓባይ ፊልም ንኽሰርሕ ርግኣት እያ ማነጅ ትገብሮ ንስርሐይ፣ ኣካያዲት ስራሕ ኢሉ መርጸኒ። ከምዞም ዝብለካ ዓይነት ህይወቶም ተዋስኦ ሰባት ይመጹ። ዳይሬክተር ከምኡ፣ ናይ ሜክኣፕ ከምኡ፣ ገለገለ ሰባት ከምኡ። ሕጂ፣ ሃፍታም እዩ ሰብኣይ፣ እቲ ዝምውላ። ርግኣት ተኽለ እንተ ደኣ ሃልያ ኣብዛ ስራሕ እዚኣ ኣይከተስርቐናን እያ። ኣፈይ መሊአ ዝዛረበላ ነታ ስራሕ። ዝፈልጥዋ ከዓ መሊኦም ኣለዉ። ስለዚ ንርግኣት ተኽለ ግርህ ኢሉ እዩ እቲ መዋል እሞ ነፅልኣያ ከም ዝፀልኣ ንግበሮ። ሽዑ ነስጉጓ። እምቧ። ቅድሚኡ ተሓጋጋዚ ዳይሬክተርን ማናጀርን ኮይነ ፊልም ምልእቲ ሰሪሐሉ ኣብ ህዝቢ ቀሪባስ እወ። ዘበነ ሲኔማታት እዩ። ነታ ካልኣይቲ ዓባይ ስራሕ ጀሚረ ተረኪበዮ ነቲ ስራሕ ገንዘብ እውን መሳርሒ ሂብንስ እንዳጀመርና ግሩፕ ኮይኖም ተኣኪቦም ገርሂ ስለ ዝኾነ ዝምዋል ሽሙ ይጠቕሶን እንታይ ገበረኒ? እወ። ማለት ነታልሎ ንርግኣት ምእንቲ ክትእላ ከም ድላይና ክንሰርቆ። ሰብኣይ መስኪን ይብላዕ እዩ ነይሩ። በቃ እወ። ደቂኹም እዩ። ተኣኪቦም ኣብ ሓደ ዕሙቕ ዝበለ ባሪ ጽምዋ የሳብ ዲኣት ወይ እንድዕሎም ሽዑ እየ ንመጀመርያ ግዜ ሪኤዮ ነዚ መዋሊ ገለ ኢሎም ኣነ ደይለኹ እሚኖሞ። እወ። መፂና። ሕጂ እዋ። እንዳ ኣመንክዋስ ከምዚ ክትገብረኒ ንዓይ ዝብል ኣዘራርቦ ከምዚ ናይ ሃገረሰብ ዓይነት እዩ። እወ። እዋ። ኣንተ ርግኣት ተኽለ፣ እስኺ እዚ ኩሉ ኣሚና ከሰስኽ ስራሐይ ክትዓንቅፍ። እወ። ኣይ፣ ከምዚ ኢለ ኢሉ፣ ዋንታይ ገይረካ ኢሉ። ክዳውንቲ ክገዝኡ ኢሎም እኮ ነዛ ፊልም ሲ እምቢ ኢልክዮ። ኣነ ነዚ ፈልጦ፣ ነዚ ፈልጦ፣ ነዚ ኣትፈልጦ። ወይ ሓልዮት እንድዩ ወረ እወ። ቆልዓኹም ትብል ክኣስ። እስኻ ኣይትፈልጦምን ኢኻ ኢለ። ኣነ ግን መሳርሕተይ እዮም። ክንጭቱኻ እዮም ደልዮም። ኣነ ክገድፋ እየ እዛ ስራሕ። ቀጽልያ ኢልካ ንኸማን ኣይቅጽላን እየ። ተውባ። ኢደይ ሓጺበ ክኸይድ እየ። ከረክበካ እየ ሰድኻ። ንብዓት ሓርገጽ ምስ ኣንብዑኻ ክትዝክረኒ ኢኻ ኢለ። ኣብቲ ፊልም ምንጭት ክነግረካ ኣይክእልን እየ። ኣይብላዕ ኣይስላዕ ነዚ ሰብኣይ። ነታ ጥዕምቲ ጓል ሰጒጎምለይ ትብል ምልእቲ ቅነ። ደሓር መወዳእታ እታ ፊልም ተወዲኣ ተሰሪሓ ተኻሲሶም ቤት ፍርዲ። በቃ። እሳ እያ ትምስክረለይ ኢሉ። ኣይምስክርኒ ኢለ። ምስክርኒ። ኣነ ግን ኢለኒ። ጽባሕ ንግሆ ኢለዮም። ኣነ እንታይ ምዃነይ ትፈልጠኒ ኢኻ። ብፍላይ እቲ ሓደ ዋ። ጽቡቅ ገይሩ ካብ ገድሊ ይፈልጠኒ። ጽባሕ ንግሆ ዝኾነ ንዓይ ዝበደለ ሰብ የርእየኒ እንዲ ኢለ ዝኾነ ዕንቅፋት ምስ መጸ ክንረአ ኢና ኣነ ንስኻን ኢለ። እንታይ ከም ዝገብራ ነዛ ስራሕካ ስለ ዝፈልጠካ ነዚ መስኪን ሰብ እንታይ ከም ትገብሮ ኢለ ሓጺበ ርሒቐ ኣለኹ ኢለ ቤት ፍርዲ ተጸዊዐ። ኮማዊ እዩ ነይሩ። ፍቓድ ድዩ ክትምስክር ኢለ። ብፍቓደይ ድየ ክምስክርን ከይምስክርን? እወ፣ ፍቓደኛ ኣይኮንኩን። ኣብ ከባቢ እዞም ሰባት እዚኦም ዘለዎ እወ። ከማን ኣይተቕርበኒ ኢለ እየ ንኣምላኽ። ግን ንብዓት ሓርገጽ ከም ዘንብዑኻ ነጊረካ ዶ ኢለ። ኣንቢዖምኻ ኢለዮ። እታ ፊልም ተጓሒፋ፣ ኣነ ካብ ስራሕ ተኣልየ። ማዕረ ከምዚ እየ ዝፍተን ክነግረካ። እቲ ፈተና እየ ክነግረካ ደልየ። እቲ ቀንጠመንጢ ትሰምዖ ኢኻ። እወ። ሓያል እያ። ንገለ እንድሕር ዳይረክቲንግ ክህባ፣ ማነጅመንት ክህባ፣ ንፍዕቲ። ኖ፣ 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 ኖ። ሓያል እያ ተስርሓክኒ። ሕጂ ገሊኦም ፈንጢሶም ምሽ ኣትዉ፣ እዎ፣ ሓይሊ ኸ ደኣ እዚ ድዩ? እዎ፣ እሲ። ወሪድና ሓያል ኮይነ እየ ናይ ኣጉሲጠ። ካባይ ዝፈኩስ ሚዛን የለን። እዎ። ሰብ ኣጉሲጠ። ሕጂ ብዙሕ እዩ ዘጋጥመኒ። እዞም ከምዚ ኣይዕንቅፉንን እዮም። እቶም ስርሖም ዘይኮነስ ህይወቶም ዝተዋስኦ ሰባት ግን ብጣዕሚ እዮም ዝዕንቅፉ። እዚኣ ኣላ ጽብቕቲ ዝበልክያ በዚ ኣጋጣሚ። ስርሖም። እዎ፣ ናይ ብሓቂ። ስርሖም ዘይኮነስ ማለት ህይወቶም ተዋስኦ። ህይወቶም እዩ ተዋስኦ። ሓቂ እዚታት እዎ፣ ናይ ብሓቂ። ከይነለሊ ኢኻ ብዙሕ ማለት። ኣጋጢሙኒ፣ ብዙሕ፣ ብዙሕ። ስጋብ ስነ ጥበብ ክሳብ ክጸልኣሉ ዝደሊ ደረጃ እዩ ማለት እዩ። በቃ ጽቡቕ ደሓን። እስኪ ዮሄን፣ ንዝተሓሓዝኪ እስከ እንታይ ክትሓትያ ትደሊ? ንርግኣት። ክሓተይ? ኣነ እኮ ፈልጥ። እ? በዓል ዕንቅፋታ በዓል ገለ? እወ፣ ነዚ ጽቡቕ ኩሉ ሰብ ሕቶ። ደሓን፣ ኩሉ እወ። ሰብ ንጋሓት ይፈልጣ እዩ ደሓን። ካልእ እስከ ክትሓትያ ትደሊ? ኣብ ሞያ ዶ ክሓታ? ኣረይ ክሓተ ጽቡቕ። ገለ ንጋሓት? ደስ ይብለኒ። ኣብ ባዶ 77 ሲ እንካሓተይ ፍልይ ዝበለ ነገር ሒዛ መፂኣ ነይራ። ኣብ ምቁር መልሲ ከዓ ትሰርሕ ሓንቲ ጓል። እቲኣ ኣብ ኣፍ እያ ትስዕሞ ደምሲ። እንካሓተይ ከዓ እዚ ናይ ኣፍ ልባ ክዳን ሓንቲ ብጃማ ገይራ። እዎ፣ ኣብታ እቲ መርመራ እዎ። እዎ። ሕጂ ንቢቢ ኢና ንኸፍቶ ዘለና። እዎ። ኣብቲ ሽዑ ግዜ ግን መስዋእቲ ነቲ ስራሕ እዩ። እንካሓተይ ከዓ ብባህሪ ሕጂ ክሪኣ ከለኹ ምስ ተራኸብና ማለት እዩ። ስነ ስርዓት ኣለዋ ኣብ ኣካይዳ፣ ኣብ ኩሉ ነገራስ ብጣዕሚ እያ ስነ ስርዓተኛ። ሕጂስ ማዕረ ክንደይ ፈታኒ ነይሩ ኸውን። እንካሓተይ ዝሓሰበቶ ድኸውን እቲ ዳይሬክተር ዝገደዳ። ምስ ኣንጻር ባህርያታ ዝሰርሐቶ ኢለ ይሓስብ እሞ ንዓይ ንህዝቢ። ካበይ እያ መፂኣ? ካባኺ ድያ? ዳይሬክተር ሕጂ ገዲዱኪ? ከመይ ከ ሽዑ ነብስኺ ኣብ ሙሉእ ማስ ሚድያ ተኸፊቱ ክረአ ፍቓደኛ ኮንኪ? ክቡራት ተዓዘብትና፣ እዛ ትሓታ ዘላ ዮሃና ኣብ ባሩድ 77 ማለት እዩ ዝነበረት ፊልም እያ። ካብቲ ክረአ ዘይግብኦ፣ ክሽፈን ዝግብኦ ክፋላት ናይ ደቂ ኣንስትዮ ማለት እዩ። ካብኡ ተቐሊዑ ክሳብ ዝተረኣየ፣ እታ ተተረኺባ ወይ እንተረኺብኩማ ኣብ ባሩድ ፊልም ማለት እዩ ክትከታተልዋ፣ ኣብ ባሩድ 77 ፊልም ክትከታተልዋ ትኽእሉ ኢኹም። ናብ ናይ ርግኣተይ መልሲ። ኣነ ካብቲ ኣካላት ናይ ደቂ ኣንስትዮ ክኽፈት የብሉን ዝብሎ ኣዝየ ክስተር ኣለዎ ኢለ ዝኣምነሉ ኣካላት እየ ተኸፊተ። ግን ታሪኽ እዩ። ኣይተሰማዓኒ። ናይ ዳይሬክተር ግዴታ ኣይኮነን፣ ናተይ። ምስ መናጨተኒ እቲ መርማሪ ተቐሊዐ ኣይተሰማዓንን። ጥራሕ ዝወፃእ ኮይነ ከማን ኣይተሰማዓንን። ቀሊዕኒ ወላ ጥበየ ተራእየ። ግን ነተን ጀጋኑ ኤርትራውያን ደቂ ኣንስትዮስ ዘሕለፍኦ ግፍዕስ ኣነ እኳ ናይ ጀጋኑ ታሪኽ ንኸንፀባርቕ በቒዐስ ጥርሐይ እሞ እንታይ ኮይኑ? ነቲ ግፍዒ ናይ ህዝቢ ኤርትራ ንኸንፀባርቕስ ኣነ ጥበይ ስለ ዝተራእኹስ እንታይ ዝጎድለኒ ኣሎ? ኣብ ከምኡ ስምዒት እየ ኣትየ። ናይ ብሓቂ እየ ዝፈትዋ ነይረ። ናይ ብሓቂ ከዓ ተዓዘብትን ሽምን ዝረኸብኩላ ብድሕሪኡ እውን ናይ ስራሕ ባይታ ዝፈጠረትለይ ፊልም እያ። ኩሉ ግዜ ዝዝክሮ ምሽ ካልእ ሰብ ኣቦይሲ ርእይዋ እታ ፊልም ወላዲኡ ጥወየ ተቐሊዐ። ወላ ሓንቲ የለን። ብዙሕ ሰብ እንዳነብዐ ወፅእ ነይረ ካብቲ ሲኔማ። ኣጋጣሚ ፍቲ ኣፍ ደገ መፅእ ንበዓል ሳርዴላ ክረክብ። ሕጂ እንታይ ኢሉኒ? ብራቮ እዛ ጓለይ ተሓጒሰ ኢሉ ሰላም ኢሉኒ። ፅቡቕ ኣጋጣሚ እዩ። ሕጂ ከምዚ ክትጠቕሶ ዝፀንሐት ርኢኽያ ኢኻ ዮሃና። ምስዚ ናይ ሕጂ ዘሎስ ኣወዳዲርኪ ኣብቲ ሽዑስ ስምዒት ነቲ ስራሕ ነቲ ፊልሚ ተባሂሉ እዩ ዝመፅእ ነይሩ ማለት እዩ። ዋላ ሰብ ከዓ ሓቂ ኮይኑ ስለ ዝስምዖ ነበረ፣ ንሳ እውን ኣብ ስምዒት ስለ ዝነበረት ዋላ ኣነ ርእየ እየ ደጋጊመ ስለ ዝረኣኹ ኣብ ሲኔማ ኤምፖርያ። ምስ ሕጂ ዘሎ ከዓ እስኺ ረእዮ። ሕጂ ከዓ እንታይ መፂኡ ኣሎ? ምስቲ ድርሰት ምስቲ ፊልም ማለት ምትሓዝ ዘይብሉ ብዙሕ ነገራት ማለት ዋላ ከምዚ ኢልካ ኮፍ ኢልካ እቲ ክቡር ነገራት ናይ ኣብ ሕብረተሰብና ሲ ናይ ጓል ኣንስተይቲስ ምሻሉ ወርቅን በዓል ኣልማዝን ሲ ፅዒርካ ደኺምካ ፍሒርካ ኢኻ ትረኽቦ ክቡራት ነገር። ኣካላት ጓል ኣንስተይቲ እውን ካብቲ ክቡር ነገር ብዋዛ ኣይኮንካን ስኡ ኢልካ ተኣሽሙ ትገብሮ። ሕጂ ተቐሊዑ ይረአ። ሕጂ ንምንታይ ይኹን? ገሊኡ ንምስሓብ ድዩ ኣትራክት ንምግባር ድዩ? ከምዚ ጠቒስክያ ነይርኩን ዓንቶ ወይ ሰብ ስብኡ ቪው ንምርካብ እንታይ እዩ ኣብዚ እስከ ኣወዳዲርክ ምዛ ናይ ገጾ ዝጸንሐስ ኣብቲ እዋነትን ኣብዚ ሕጅን ዝረአ ዘሎስ? ከም ተቐዲመ ዝበልኩኻ እንዲ ሃይለ፣ እቲ ህዝቢ ከምኡ ፈትዩ ኣሎ ድሓን ንበል። ንሕና ሰዓብናዮ ስለ ዘቕበል። ሕጂ እቲ ዝዓበየ ጸገም ኮይኑ ዘሎ ናትና፣ ሓደ ብቑዕ ተዋሳኣይ ወላ ሓደ ብቑዕ ተዋሳኣይ ትምክሓሉ ገለ ሜላ ይደሊ ሽሙ ንምዕባይ። እዚ ማለት ከዓ ኣባና ደቂ ኣንስትዮ ወይ ኣፍ ልብና ንኸፍት ወይ ሰለፍና ገለ እንታይ ኣርት ዘይኮነስ ዋ ኣብ ገለ ንምባል ማለት እዩ። እዚ ሓደ። ወይ ሃገር ትትንክፍ ወይ ህዝቢ ትትንክፍ ወይ ናይ ቃል ጌጋ ትገብር ወይ ዛንታ ተመስተመሪዖም ተፋቲሖም። እዚ ኮይኑ ዘሎ ሕጂ። ብዘይ ቃል ዓለም እቲ ዘሕምመና ሲ እዚ ኮይኑ ዘሎ ማለት እዩ። ዝዓበየ ጸገም ኮይኑ ዘሎ ኣብ ስራሕትና። ወላ ስኻስ ብስምዒት፣ ወላ እንካሓተይ ገለ ካስቲን መን ኣላ ገለ ምሽ ትበሃል፣ ብስምዒት ስኻ ወላ ናትካ ካራክተር ገዲፍካ እውን ክሶ ኣላ ገለ ትብል። ብዓቕሚ። ሽዑ እንታይ ይብለካ ደራሲ? ካሪዝማ ብዙሕ ኣይኮነትን ይብለካ። ኣከዳድና ግን ትጎድለካ ይብለካ። እዚ ማለት ሃይለ ብዛዕባ 2,000 ንዛረብ ኣለና ማለት እዩ። ሎሚ መልክዕ እታ ፍጽምቲ ትበሃል ኣብ ዓለም ብሜክኣፕ ክስራሕ ይኽእል እዩ። እታ ዝጸበቐት ሰብ ክሰርሑ ንኽእል እዩ። እሱ ይኮነ። እቲ ጸጋ ኣምላኽ ብማንም ዘይወሃብ ነገር ዓቕሚ እዩ። ሓፈሻዊ ይዛረብ ዘሎ። ብዙሕ ኣይኮነ ይኮንኩን። ሕጂ ዓቕሚ እዩ ቀዳምነት ክመጽእ ዝግብኦ። ዮሃና ዓቕሚ እንድሕር ኣለኒ ኮይኑ ዝጎድለኒ ነገር ገንዘብ ይትክል። መልክዕ ድዩ ዝጎድለካ ትክል፣ ኣከዳድና ድዩ ዝጎድለኒ ይትክል። ከም ሰብ ደረጃ ናብራና ከዓ ሃይለ ማእከላይ ኣለና፣ ላዕሊ ኣለና፣ ታሕቲ ኣለና። ኣነ ከም ተዋሳኢ ክመጽእ ከለኹ ገዛይ መሲለ እየ ዝመጽእ። ስለዚ በታን ገዛይ መጽየ ዝመጻ ዘለኹስ ብኣኽ መጽእ ኣከዳድና ትጎድለካ ይኽበሃል። ደረስና እኳ እዩ ዝብለካ ዘሎ ከምዚ። ትጎድለካ ኣብ ቀዳምነት የለው። ባኩስቶላ ገለ 10 ዓመት ዝደኸመ ሰብ 10 ደቂቕ መጺኡ ዕድላት ትጥቀመሉ። ንስኻ እቲ ሓደ ዝደኸመ ሰብ። በቃ ከምቲ ዝበልኩኻ እዩ ሃይለ። ሰብ ሎሚ፣ ዓቕሚ ኣይኮነን ዘቐድም ዘሎ። እቲ ደራሲና ማለት እዩ ኣስራሒና። በብቲ ደረጃ ናብራና እዩ ዘቕበለና ዘሎ። ኣከዳድና ትጎድለካ እያ፣ ካሪዝማ የብላ፣ ይጎድለካ እዩ፣ ትጎድለካ እያ እንዳበለ ነቲ ኣርት ባዕሉ እዩ ትብለሎ። ሰባት ከዓ ግደልሉ ቀዳምነታት ክስርዐን ዝግብኦ ማለት እዩ። ኣብ ማስ ሚድያ ብምስራሕ ጥራይ ዓቕለን ክጸበን ዝኽእላ ደቂ ኣንስትዮ ክልተ ፊልም ሰሪሐን ተጸጊዐን ኣለዋ። ኣብዚ ናተይ ዕድመ፣ ወላ ናይ ዝሓለፈ ዕድመ። ክርስቶስ ክትነፍዕ ዓብያ ኣላ ገለ ትብል። ከምዚ ስለ ዝነበረ ትሰራርሓ እዩ። ከምኡ ከዓ ስለ ዝቕጽል ዘሎ። ስለዚ ቁኑዕ ኣይኮነን። ኣብ ስራሕትና ቁኑዕ የለን። ደረጃ ናብራ፣ ደረጃ ዋላ ዋጋ ዝሓተካ ነገራት ከፊልካ ምምጻእ ገለ ብዙሕ ነገር እዩ ዘሎ። ብዙሓት ሰባት ክትሪአን ዝግባእካ ሃይለ ርኢኻ እንዴት ትፈልጥ? ብቑዓት ደቂ ኣንስትዮ ኣለዋ። ኣለዋና ኣለውና። ጽቡቕ። ጽብቕቲ መብርሂ ሂብክላ ከለኺ እግረ መንገድኺ። ሕጂ እስከ ኣነስ ንዕሊ ኢና ብዙሕ ነገር ብፍላይ ኣብ ኣክቲንግ ኣብ ምውሳእ ገለስ ብዙሕ ግዜ ንዕሊ ናይ ርግኣት ተምፅኦ ምውሳእ ናይ ክስቶ ምውሳእ ገለ ንብል ኢና። እስከ ሓደ መዓልቲ ከዓ እንዳዕለልና ከለናስ ናይ ሄለን መለስ እስከ ኣይን በዓል ንተዓዘብቲ ብፍላይ ማለት ሲ ሄለን መለስ ካብ ብደርፊ ከማንሲ ምሻሎ በቃ ኣብ ተዋስኦ እያ ንፍዕቲ ትሪኣ ከለኻ ማለት እዩ። ኣብ ደርፊ ሕማቕ ማለት እየ ገለ ይኮንኩ ግን ኣብቲ ኣክቲናስ ገለ ነገር ኣለዎ። ትዋሳእ ከላ ፃዊት እያ። ሓደ መዓልቲ ትሬኒንግ እንዳገበርና ናይ ሕና ሓባር መን ይፀዊዕኪ ክደርፊ ሰሚዕኪ? በርናባስ መብራህቱ። ሕጂ ሲ ግን ኣነ እዚኣ እንታይ ደለ እስከ ኣክሽን ናይ ሄለን መለስ ክትዋሳእ ከላ ናይ ተዋስኦ ዲኻ? ገለ ካብ ተዋሳእ ምሽ ኣክሽን ኮላይ ድምፃዊት ኢኻ። ሄለን ኣክሽን መለስ ብጣዕሚ እንድያ ደስ ትብለና ኣክቲና ገፃ ገለ ትዛረብ ሕጂ ዕዋላ ኮይና ክሰርሕ ከላ እያ ትስሕበና ኢለ። ኦኬ፣ ኦ። ክፍትን እንዴ ክፍትን ምራ ፈትሊት ትብል። ላ፣ ላ፣ ወላ ሓንቲ ብለይ። ወይ ሄለን ተኣክል ክትድገም ዝኾነ ኣብ ፊልም ራሄል ዕዋላ ኮይና ትሰርሐሉ ደስ እዩ ዝብለኒ ተመሳሳሊ ግን ሕጂ ካብኣ ክፍትን። ገስካ ግን እቲ ውይ ንስጋሞ በቃ ትምህርቲ ቆሪፀ ናዴካ ይፀንሐትን ልቦ የርጊባቱ ገዛ ጥርሓ ተሪፋ ዝብላዕ ተሳኢኑ ብለካ ዘይኮን እኮ ስኻ ግና እዚ ስራሕ ግን ኣይትፀልእዮ ኣይፀልኦን ዘቶ ፀሊእካ ትኣትዎ ሕማቕ ኣበይ ክኽእቶታ እስቅኤል እኔ ኣሽ ኣይተባሃልኩ ምርጫ ኣይነበረ ነይሩ ራይት መራ ክትፍትኑ ነይሩኪ በሪ በርዓና ንኣኺ ኣዋልድ በዚሕነን ካብዚ ዓዲ በቃ ኣኼባ ንግበር ተባሂሉ ተኣኪብና ገለና ንመርዖ ገለና ኮለል ንበል ተባሂሉ ዕጫ ግብር ተበካ ልጅ ሃብቲ ተባሂሉ መፂኻ። ይገርመኪ እንታይ ዝበሃል? ማለት ሓቂ ኸ ኣብ 2007 ማለት እዩ። ምስ ሄለን ስታ ሽዑ ጥንስቲ ገለ ከላ እዩ። ኣብ ሞት ክልክ ትብል ፊልም ተራኺብና ነርና። ንምዝገት ሽዑ ምስ ትጥንስ ቁሩብ ካብ ዝምሻሉ ሜዲም ገለ ጥራሕ ዝበዝሕ ትሰኣል ነይራ። ምስቲ ምንቅስቃስ ከይትህሰ ገለ ካብዚ ኸ ሕጂ ዓይና ከም ዝበልክ ዓይና ክዛረብ ማለት እዩ። ኣብ ተዋስኦ ኸ ውሽጣዊ ዓቕሚ ማለት ኣገዳሲ ግን ናይ ዓይኒ ኸዓ ገጽካ ሕጂ ብኸምኡ እየ ዋላ ኣብ ዕላልናስ እዎ። ስለ ትመፅእ እየ ተኣሽሙ ገይረ። ኮላይ ድምፃዊት ኢኻ። ደሓ ንሱ መፂና ኣለና። ዳዕረፈት ዳዕረፈት ተኣሽሙ ክንገብር ኢና። እስከ ሃኒ ንብዝሕ ሲ ምሽ ተካኢትን ተተካኢትን እያ እታ ቀንዲ ርእስታት ኣብ መደብና። እወ። ሕጂ ሓቲትክያ ኸ ኣይ ርግኣትያ ሓቲትክያ እስከ ፅቡቓ ምሻሉ ትቕንዕና ገለ ተገሊፁ ጎደሎኣ እስከ እንታይ እዩ ትብል? ንንጋሕደ? እዎ፣ ኣብ ስራሕ ሲ ንኣብነት ገሊፁ ኣፉ ድሒቱ ስቕ ስቕ እኳ ገለ ብለካ ገለ ገለ ደይትብል ገሊኡ ከዓ እንታይ ገድስካ ከም ዝትንክፈካ ትኾይኑ ሕጂ እስከ ንዓኽ ዝረኣየክስ እንታይ ጎደሎ ኣኹን ትብል? እንግሓተይ ጎደሎ ዝብልዋ ነይሩ እንተዝኸውን ኣብ ስራሕ ኣነ ከም ሰብ እየ ኣነ ምረኸብኩላ እየ። ምክንያቱ ምስ እንግሓተይ ደጋጊምና ሰሪሕና ኢና ሰብ ትፈጥረለይ ዕድላት ስራሕ ማለት እዩ። ክፉእ ኣይትፈቱን እየ እንግሓተይ ሽግር ኣነስ እዩ ከምዚ ሓላፍነት ትወስደልካ ዳይሬክተር እኮ መብዛሕትኦም ነቶም ዓበይቲ ዳይሬክተራትና ዝበሃሉ ወላ ኳዳ እንዲ ሕጂ ንዓይ ዝዓቢ ዳይሬክተር ኳዳ ኣቦይ ምሽ ክስታይ ይህበካ ናይ እንግሓተይ ፍሉይ ሃልኪ ናታ ዓይንኺ ብንጫ ከይተርፍ እያ ትቆፃፀረካ። ዳይሬክተር ምሽ ከምኡ ይብለካ ከምዚ ገለ ገለ ዝብለካ ከምዚኣ ክትግበር እያ ኣነ ፈቱ እየ። ኣክቲቭ ናታ ሒዘ ዝኣትወሉ ኩሉ ገዲፈ ናታ ትዝክሮ እያ ንሳ ኣብ ሕንሕ ሓባር ዝነበረ ሕጂ እንግሓተይ ክፉእ ኣይትፈቱን እያ በቃ ከምዚ ግበር ስራሕ እዩ ሕማማ ንዓኻ ከም ሰብ እኳ ሓደ ኣይኮነትን ሽዑ ማለት ሲ ኣነ እውን ሓንቲ ምስ ዮሃና ኣይኮነን ጉዳይ ሽዑ ምስ ስራሕ እዩ ጉዳይ። ስለዚ ኣነ ከዚኣ ክፍለጥ ክኽእል ኣለኒ። ካልኣይ ነገር እቲ ዝዓበየ ከምዚ ኣቐዲማ ክትብሎ ዝፀንሐት ጥቕንዕነት ዝበሃል ነገር እዩ። ምንም ኣይሎምን ቅንዕነት ዝፈቱ መን እዩ ብቕንዕንኡ ክፉእ ዘይፈቱ? ሎሚ እኮ ቅንዕና ዝበሃል ነገር በቃ እስኻ ዋጋ እንዳኸፈልካ እንዳኸፈልካ ኢኻ ትኸይድ። ናይ እንካሓተይ ፅቡቅ ነገራ ነጊረካ፣ ሕማቅ ነገራ ክብሎ እንድሕር ኮይኑ ከዓ ቅንዕና እዩ። በቃ ቅንዕና እዩ። በቃ ምክንያቱ ሓደ ነገር ኣነ ሕጂ ከም ዮሃና መፂእ ኢለስ ፅሟቅ እምበር ገለ እንድሕር ኢለስ ክቅበል ይኽእል እየ። እስኺ ንእሽተይ እንዲኺ፣ እስኺ ሕጂ እንዲኺ መፂኺ፣ ፅሟቅ እንዲኺ እንዲያ ኣኽብርያ እንዶ ከምዚ እንድዩ ኣብ ኣርት ከም ዝኾነ ስነ ስርዓት ግበር እያ ክትብለን ትኽእል። ስለዚ ፀገም እንድሕር ኮይኑ ንሓደ ሰብ እዚ እዩ ፀገም ማለት። ኣብ ሓፂሩስ ከምዛ ቅንዕና እዩ በቃ፣ ቅንዕና ከምዚ ንሓቂ ከዓ ምትራር። ከም እንካሓተይ ኣብ ሓቂ ኣብ ቅድሚኣ ስለ ዝኾነ እዩ ግን ክበሃል ኣሎ። ከም እንካሓተይ ኣብ ሓቂ ተሪር ሰብ የለን። ኩሉ ሰብ ይምስክረላ ገርመካ። ማለት ህዝቢ እኮ ድሮ ክትዛረብ ዝጀመረት መሲልዋ ይህሉ። ኩሉ ኣስራሒና እኮ እዩ ዝፈልጣ፣ ዋላ ፀላኢ እያ። እንካሓት እንድሕር ርግኣት ትኽእል እንድሕር ኣላ ሳይትጥዕመና ናይ ኢሉ ዝወፀላ ሰብ ብዙሕ ነገር። ስለዚ ነገራት ኣብ ቅድሚ ኣምላኽ እያ ተቕርቦ። ኣዝያ ፍርሓት እግዚኣብሔር ኣለዋ። በቃ ሽግር እዚ። ፅቡቅ፣ ነገራት ፅቡቅ። ካብ ቅድሚ ኣምላኽ ተቕርቦ ትኾንካ ምስ ዓለም ኣይትሳለን ኢኻ። ፅቡቅ። ከም ዝበልክ እንታይ ድዩ ንሕና ሓቂ ኸ ሽግራትናስ ወይ እቲ ፅቡቃትናስ ብድሕሪት ንዛረቡ። ዝበዝሕ ከዓ ፅቡቅ እኳ ደሓን ኣብ ድላይካ ክትዛረቡ፣ ነቲ ኣትሞስፌር ብፅቡቅ እኳ ክትብክሎ ከማን ዘሐጉስ ነገር። ግን ዝበዝሕ ክትሪኦ ከለካ እታ ኣበሩ፣ እቲ ክፋእ፣ እቲ ገለ ምሻሉ ከምዚ እንዲ፣ ከምዚ እንዲ፣ ከምዚ ግበር እዩ። ንዓኣስ ከምዚ እንዲ፣ ከምዚ እንዲ። ርግኣተይ እኮ ከምዚ፣ ከምዚ የለን። ዋላ ተቋያ ከም ዝበልክ ኣይትረሕቀካን። እዚ ዝሎ ጎደሉ። እቲ ፅቡቃ ከዓ ከም ዝበልክ ፅቡቅ ሰብ ክትነግሮ ቅድሚ እዩ። ደስ ዝብለካ። እዚ ኢኻ ክንለምዶ ዘለና ኮይኑ ይስምዓካ። ደይለመድናዮ ዘለና ማለት እዩ። ዮሃናስ ንግስቲ ናይ ከምዚ ናይ ሞኖሎግ ኢኺ። ዋላ ኣብ ካልእ እዋን ንመፀ ንኸም ኢኺ ክብለካ ከለኹ ዝስምዓካ ሓበን ማለት እዩ። ከምኡ ርግኣተይ ከዓ እቲ ናታ ክትንገር ከላ እሱ እዩ ደሞዛ ማለት እዩ። እምበር ንሃናስ ምስቲ ናይ ኣርት ምስቲ ናይ ፊልም ርኢኻስ ከቢድ እዩ። እቲ ንሃልኮ ንደኽሞ ምስ ኣታዊታቱ ሰማይ ምድርን። ሕጂ ግን ክህሉ ኣለዎ። ፅባሕ ንጎ ንፉዓት ወለዶ ክመፁ ክእሉ። ፃዕረኛ ወለዶ ግን መበገሲ፣ ኩሉ ነገር መበገሲ እዩ። ከምዚ ክንጠቕሶ ዝፀናሕና ናይ ኣቦታትናስ ከምዚ ነይሩ፣ ናይ ኣዴታትናስ ከምዚ ነይሩ ኢልካ ክትምልኦ ኣባና በፂሑ ከይሰንፍ ስንኖ ከይሱ ደስግሮ ኣሎ። በዚ ኣጋጣሚ እዚ ከዓ እቲ ከምኡ ገይሩ ፃዕሪ ዝገብር በቲ ቅንዕንኡ ዝኸይድ ከዓ ክምስገን ይግብኦ እዩ። ሕጂ ቀሩብ ንድሕሪት ከዓ ምልስ ከብለክን እንደ ናበይ ክመልሰክን እየ ምስ ንርግኣተይ ኣዲስ ኣበባ ክመልሳ እየ ማለት እዩ። ንዓኻ ናብቲ ዩቲዩብ ዝረኣኽዮ ገለ ክመልሰክ እየ። ሕጂ እንታይ እዩ? ሓዲኽን ትጅምራለይ ማለት እዩ። ኣብ ስነ ጥበብ ሲ፣ ኣብ ስነ ጥበብ ሓፈሻዊ ሰበይ ሰብካ ይበዝሕ ኣሎ። ሓንቲ ወይ ተንኪፍናያ ነርና፣ እታ ወገንነት ይበዝሕ ኣሎ። ቢዝነስ ተቐይሩ ትብል ነይራ ማለት ተዋሳኢት ዊንታ ኣስፋሃ ካብተን ንፉዓት ተዋሳእቲ እያ። ሕጂ በቃ ዳርጋ ቢዝነስ ዶ ከምዚ ገለ ናታ ፀገማት ክህሉ ይኽእል እዩ። ግን ናትክን ተራ ወይ ሻሎ ክትገልፃ ዘይትደልያ ነገር እያ። ሓቃ ድያ? ብፍላይ ኣብ ኣዲስ ኣበባ ስለ ዝነበርክ ቁሩብ እዋን ሓቃ ድያ? የውሂን ከዓ ብጥበብ ክትርእዮ ከለኽስ ከመይ? ብሓፂሩ ዳርጋ ጥበብ የለን እያ ኢላ እሞ እዋ። እስከ ከመይ በብወገን? ግርመኒ። ናይ ጥበብ የተቐድም። ቀዳምነት ሂበክ ኣለኹ፣ ደሓን ክብሪ ሂበክ ኣለኹ። ክብሪ። ናይ ዊንቲ እዩ ኣዛራቢ ጉዳይ እንዲ ኮይኑ ቀኒ፣ እዚ ሕጂ ብዛዕባ ዘሎ ደሓን ክንዛረብ ማለት እቶም ከምዚ ገይሮም ንትብሎም ዘላ ሰባት እውን ኣሕዋትና እንዲዮም። ካሊእ እውን ንዓና ብዛዕባ ገዲፍና ብዛዕባ ዊንታ ከም ሰብ ግን እቲ ዝበለቶ ኣሎ። መልክዑ ዝቐይር ከማን ኣሎ፣ ካብኡ ዝኽብድ ኣሎ። እቲ ወገንነት ገለገለ ኣነ እኳ ብዙሕ ኣይኣምነሉን እንዴ፣ ምሻሎ ወገንነት ገለ ዝበሃል ዓቕሚ ጥራሕ ሒዝካ ክትከይድ እዝንኻ ከማን ክትቦ የብልካን። ፀገም ግን እንታይ እዩ? ብሰባት ዘጋጥመካ ዕንቅፋት ስራሕ ኣሎ። ዕንቅፋትካ ሰብ ኣሎ። ስለዚ፣ ናተይ ድየ ክዛረብ ዘለኒ ናይ ምንታይ? መበገሲ ድዩ? እቲ ደጓንፍ። መበገሲ። ዊንታ ሕጂ ኣነ ሓቃ ድያ? ዊንቲ ኣብዚኣ ከለኹ፣ ኣብኡ ከለኹ እንታይ ክብላ ይደሊ? ብልክዕ ኣሎ። ብልክዕ ኣሎ። ናይ ዊንቲ ጌጋ ኣብ ሰብ ተወኪላ። ኩሎም መሳርሕትና ኣይኮኑን ዘይቁኑዓት። ቁኑዓት መሳርሕቲ ከዓ ኣለውና። መሳርሕቲ ትመርፅ። ዊንታ መሳርሕቲ ረኸበትን ዓመት ሙሉእ ታዲያ ንምንታይ? ዓቕማስ ንገዛእ ነብሳ ሳኻ ሂዳቶ ዊንታ ንፍዕቲ ተዋሳኢት። ባዕላ ከይዳቶ ንነብሳ። ኣብ ሃገርና ኹን ኣብ ዓለም ጋሕቲ እኳ ክነግረካ ፀኒሐ ዘጋጠመ ሽግር ኣብ ሃገርና ኹን ኣብ ዓለምና ብሉፃት ተዋሳእቲ ዘለዉ ከዓ ከም ዝጋጢመና ግን ኣለና ዝበላና እዩ። ከም ዝጋጢመና ዝጠፊእና ዝበላ ኣይኮነን። ስለዚ ዊንታ ክትቅፀል ጥራይ ነይርዋ። ንምንታይ ትእለ? ንፍዕቲ እንድያ። ፅባሕ ንግሆ ካልእ እኮ እዩ። ንሳ ኣስራሒት ኮይና እውን ክትመፅእ ትኽእል እያ። እቲ ተኣምነሉ ቁልዕና ንሳ ትግበሮ ሽዑ። ስለዚ ዊንቲ ኣጆኺ እየ ዝብላ። ከም ሓፍታ፣ ከም መሳርሕታ፣ ከም ናታ ልክዕ ካብኡ ዝኸበደ ዘጋጠመኒ ሰብ ኣነ እየ። ምናልባት ምዛር ፅቡቅ ደሓን እዛ ዘጋጠመክ ስለዚ ኣጆኺ እየ ዝብላ። ኣጆኺ ተመለሲ ኸዓ። ተመለሲ ዋላ ሓደ ነገር ኣይኮነን። ኣምላኽ ዝሃበ ነገር ሂብኪ ስለ ዘሎ ናይ ሰብ ናይ ሰብ እዩ። በቃ ኣጆኺ፣ በቃ ንፂ ዋላ ሓደ ነገር ኣይኮነን። እንታይ እሞ ዕንቅፋት ወላ ሓንቲ ወላ ሓንቲ መብሊሕ እያ። እቲ ጥበብ እቲ ጥበብ ግን ኣሎ። ብልክዕ ግን እቲ ትብሎ ዘላ ግን ናታ ውልቃውያን ሰባት ስለ ዘለዓለት ገለ እንድዩ ንዖም ከይንትንክፍ ድዩ ኦኬ። ፀሊኦ ስለ ዝኾንከ እየ። ብዝኾነ ግን ኣሎን ፈረቓን። ፅቡቅ። ከርጋእቲ ሓፈሻዊ ትንክፍ ተብሊ። ጓለይ ገሊፃቶ እንድያ። ብዓበይ ገለ ቁሩብ ሪኤ ነይረ። ሰባት ጠቂስካ ምዝራብ ኣየድልን እንድዩ። እዋ። ኩሉ ግዜ ከምቲ ዝበለቶ ክዝረብ ከሎ ዝምልከተካ ኢኻ ትልዕል። ሕጂ ሓደ ሓደ ግዜ ወዲ ሃይለ እንድሕር ትነቅፍ ኣለኻ ሲ፣ እታ ንርግኣት ትምልከታ፣ ካብታ ነቐፌታ ርግኣት ተልዕላ እያ። እዚኣ ንርግኣት እያ ትምልከት። ዝምልከቶ የልዕሎ። ሰባት ኣይንጠቅስን ኢና። እቲ ዝምልከቶስ የልዕሎ እሞ ይመሃረሉ፣ ይተኣረመሉ። ምክንያቱ ሓቂ እያ ዊንታ። ዊንታ ተዋሳኢት እያ። ቅንዕቲ እያ። ዊንታ ቅንዕቲ እያ። ቅንዕቲ እያ። ሓቂ ብኣ እያ ትዛረባ። እታ ዝመሰለታ፣ እታ ማለት እታ ዝመሰለታ ንዓ ጥራይ ዘይኮነስ ሓቂ ዝረኣየቶ ኣይትገድፎን እያ። ስርሓ ከዓ ንፍዕቲ እያ። ዊንታ እንኮላይ ዳይሬክቲንግ ዋላ ዳይሬክተር ወይ ተረዲኻኒ ብዙሕ ኣጋጢምዋ። እዚ ንብሎ ዘለና ሰብ ሰብካ ጉጅለ ጉጅለ ከዓ ብዙሕ ብውልቂ እውን ክትጥቃዕሲ ብዙሕ እያ ተፈቲና ዊንታ። ከም ዝበለቶ ወይ ግን እንድሕር ደኣ ኣብዚ፣ ይደጋግማ እየ እዛ ዘረባ እፈትዋ እየ። ስርሖም ዘይኮነ ህይወቶም ተዋስኦ ሰባት ክዕወትልካ እንድሕር ጀሚሮም የለኻን። ኣነ እዚኣ ናተይ ጭርሖ። ኣቱም ስራሕኩም ዘይኮነ ህይወትኩም ተዋሳእቲ ረሓቑ ካብ ከባቢ። ኣነ ስርሐይ እዩ ተዋስኦ፣ ህይወተይ ግን ሓቀኛ ህይወት እዩ። እታ ዝነብራ ህይወት እየ ዝነብር፣ ተዋስኦ ይሰርሕን። ተዋሳእቲ ተኣልዮ ካብ ዝጥቓ። እዚኣ እያ መርገፂተይ። ተዋሳእቲ ትእለ ካብ ትጥቓ። እዞም ናይ ህይወቶም ተዋሳእቲ ትእለዮም፣ ስራሕ ትቐፅል፣ ንፍዕቲ እያ፣ ጅግና እያ፣ ንፍዕቲ ፅባሕ ንግሆ መፃእን ተስፋን ዘለዋ ስነ ጥበበኛ እያ። ክትጠፍኣና ከማን ኣይንደልያን ኢና። ኩሉ ነገራ መልክዓ ፅብቕቲ፣ ጠባያ ጥዕምቲ፣ ቅንዕቲ፣ በላሕ፣ ንፍዕቲ ስነ ጥበበኛ ኸዓ ካብቶም ንፅበዮም ከዓ። ድሕር ከከምዚ ተኣልዩ ሰብና ተዳሂሉ ደኣ እሞ እንታይ ሒዝና ደኣ ክንተርፍ ኢና? ንሕና እኮ የለና ንእል ኣለና። እንታይ ደኣ እሞ ክንገድፈላ ኢና ነዛ ዓድና? ናይ ኣብኡ ዘሎ ግን ክነግረካ፣ ከምዚ እንታይ ይብሉ ወለድና፣ ዓንቁሮ ኣብሲ ክንዲ ብዕራይ ክትከውን ኢላ ተነፊሓስ ተተኩሳ መይታ። ብግስ ከይበሉ ቪወርስ ትበሃል መፂና ኣላ ሕጂ ፀገም። ቪወርስ፣ ቪው እንድሕር ረኺብካ፣ ኮመንት ተበዚሕካ፣ ጥንቅላዓሾ ከም ዝኾኑ እንድሕሪት ኣይርድኦም እዩ። ከምዚ ዝበሉ ሰባት ኣለዉ። ተነፊሖም ግን ክትኮስ እዮም። ሓደራ ከይትትኮስ እየ ዝብል። ሓደራ። ዝምልከቶ የልዕሎ ዘረባ፣ ሓደራ። ሰበይ ሰብካ ከዓ ግደፉ። ብሰበይ ሰብካ ይስራሕ እዩ ስነ ጥበብ። ብሓቀኛ መንገዲ እንተኸድካ ኢኻ ተዕውቶ። ዓይኒ ህዝቢ ተሓሊሉ ክትክእል ኣለካ። ህዝቢ ደስ ዘይብሎን ዘይምልከቶን ዘይባህሉን ከይርኢ። እዝኒ ህዝብና ከዓ ዘይምልከቶን ዘይባህሉን ከይሰምዕ ተሓሊሉ ኣለካ። ንመን ዲኻ ትሰርሕ? ንዓኻ ዲኻ ትሰርሕ? ንዓና ተኮይና ኣብዛ ገዛ ሰሪሕና ኢና። ኣነ ንስኻን ተዋሲእና፣ ንዚኦም ተዋሲእና፣ ስቕ ዘይብል። ሓቂ? ኣብዛ ገዛ ዘይንዋሳእ። ንህዝቢ፣ ብዓይኒ ህዝቢ ኢኻ ትሰርሕ ስራሕ። ንህዝቢ ክትሓልየሉ ክትክእል ኣለካ። ሓልየት። ካልኣይ ነገር ሓንቲ እንታይ ክላቦ ደሊ? ሓፈሻዊ ካብ ኤርትራ ወፂኹም ዘለኹም ስነ ጥበበኛታት። ክትድቅስ ክትስእሲ መንነትካን መበቆልካን ኣይትረስዕ እየ ዝብለኩም። ኤርትራውያን ምዃንኩም ኣይትረስዑ። ንሕና ኤውሮጳውያን ኣይኮናን፣ ኣሜሪካውያን ኣይኮናን። ናይ ኣሜሪካ ባህሊ ኣይኮናን ነንፀባርቕ ብስነ ጥበብ ናይ ኤውሮጳ ኣይኮናን። ዋላ ንውፃእ ንኺድ ናብ ናይ ኤውሮጳ ባህሊ ዘለዎ ዓዲ ንኺድ። መበቆለይ ግን ፊልም እንታይ ይሰርሕ ኣሎ? እንታይ ድዩ ብትግርኛ ዝሰርሖ ወይ ብትግረ ወይ ብኩናማ ወይ ብናራ ወይ ብናይ ኤርትራ ቋንቋ? ናይ ኤርትራ እዩ። ኣብቲ ባህሊ ናይቲ ሕብረተሰብ ተመርኪስካ ኢኻ እዚ ግበር እዚ ትግበር ትብል እምበር ናይ ኤውሮጳ ኣምፂኻ እንድሕር ሓዊስካ ናይ ኣሜሪካ ዋ፣ ዓይኒ ከተሕምሞ እዝኒ ከተፅምሞ ክሓምም ተዓዛባይና እንታይ ገበረ? እቲ ህዝብና እንታይ ገበረ? ከተፅንዖ ከተፈንፍኖ ነዚ ስነ ጥበብ። ስለዚ ሓደ ሰበይ ሰብካ ኣሎ ሓቂ። ካልኣይ ነገር እዚ ተነፊሕኩም ዘለኹም ክትትኮሱ ደሊኹም ሓደ ንድሕሪት ጥንቅላዕ ሸው ከይትኸዱ ሓደራ። ከይትትኮሱ ከዓ ከምታ ዕንቁራዕ ተነፊሓ ትትኮስ። ምክንያቱ ትሕት እንተኢልካ ኢኻ ልዕል ትብል። ትሕት። ክርስቶስ እኳ እዩ። ክርስቶስ ኣምላኽ ክነሱስ እግሪ ደቂ መዛሙርቲ ሓፂቡ። ንምንታይ? ክንትሕት ክምህረና እምበር ኣምላኽ እኮ ሓጢኣትን ኣበሳን እፉፋን ደይብሉ። ስለዚ ተሓጢ እዩ ድብለና ዘሎ ንትሓት ሽዑ ሕብረተሰብና ክትኩሰና እዩ ንላዕሊ። እንድሕር ድንን ኢልካ ኢኻ ትኽ ትብል። ለዋሕ መሸላ ወይ ንዕፍ ወይ ወንጭፍ። ስለዚ ኣይንገተር፣ ኣይንጠላዕ፣ ሰበይ ሰብካ ኣይንበል። ትዕቢት ከዓ ልዕሊ ኩሉ ትዕቢት ንሸይጣን እኮ መልኣኽ ነይሩ ኢና ንሰምዕ፣ ክንሰምዕ ማለት እዩ። ኣይረኣናዮን ግን ካብ ሰማይ ንትሕቲ ምድሪ ሸሚምዎ። ንመልኣኽ ዝነበረ እንድሕር ትሕቲ ምድሪ ዝሸምም ኮይኑስ ንሕና ሰባት ጎደሎታት ሓጢኣተኛታት ማዕረ ክንደይ ክንሽመም ኢና? ትሕቲ መዓሙቕ ተሸሚምና ከይንተርፍ። ክንትስእ ምእንቲ ንሕና ንድነን ህዝብና ሓፍ ኣብልና። ጽብቕቲ ማዕዳ እያ፣ ዋላ ጽብቕቲ ትሕዝቶ እያ። ከም ዝበልኩንኦ ከዓ ዝበዝሕ ግዜስ ኣብቲ ቅንዕና ዘለዎ ሰብ እዩ ከዓ ዘጓንፍ። ኩሉ ክትሪኦ ከለኻስ ዋላ ሰባት ዝምስክሮ፣ ዋላ ሰብ ንነብሱ ይመስክር። ውሽጡ ኩሉ እኮ ኣነ ቁኑዕ፣ ኣነ ንጹህ እየ እንዲ ዝብል፣ ግን ሰባት ክምስክሩሉ ከለዉ ከዓ እቲ ዝብደል፣ እቲ ጌጋ ክትሪኦ ከለኻስ ኣብቲ ቅንዕና፣ ኣብቲ ስራሕ ዘድህብ ጥራይ እዩ የጓንፍ። ኤኒወይ፣ ጽቡቕ ገሊጽክና፣ ዋላ ዊንታ እውን ሓፍትና ስለ ዝኾነት ከዓ ጽቡቕ ምትብባዕ ሂብክና ኣለኽን። በዚ ኣጋጣሚ ትሰምዖ ትኸውን እያ። ኣብቲ ንቡር ስራሕ ክትምለስ። ሕራይ እስከ ዝጀመርክንኦ ስራሕ ምስ ትጅምር ዘይፈጸምክንኦ ወይ ከዓ ብኻ ሰሪሐያ እዚኣስ ትብላ ወይ ከዓ ዘጋነፈካ ዕንቅፋት ዶ? እስከ ንዓኺ ቁሩብ። ንዓይ ድያ? ደሓር ናብ ርግኣተይ ንከይድ ኢና። ከምዚ ዘጣዕሳኒ ዝብለን ስራሕ እኮ ሰለስተ ኣለዋ። ፊልም ጅሮ እንቋቑሖ፣ ከምኡ እውን ሸውዓተ ሲን ገለ ተሳኢለ ዝገደፍክዋ ሕጂ ትመፅእ ናይ ኤሪ ቲቪ ስራሕ፣ ከምኡ እውን ናይ ዘለኣለም። ዘጣዕሳኒ ክብል ዘይጠዓመኒ ናይ ጅሮ እንቋቑሖ ሲ ብጣዕሚ ዋጋ ከፊሎም እዮም በዓል ተኽሊት ገብረኪዳን፣ ተኽሊት ኩኜ ዝብሎም ገለ መፂኦም ክሳብ ኣኸደይ ገለ ኣይጠዓመንን ኣሃዱ ነይረ። ምስታት ስለ ዝኣብዩኒ ኣይሰራሕክዋን። ዘጣዕሳኒ እዚአን እየን። ዕንቅፋት ዘጋጠመኒ ከዓ ሰለስተ ስራሕ ኣለዋ። ኣብ ዝሓለፈ ተኸታታሊት ፊልም ናይ ስነ ጥበብ ደበሳይ ወልዱ ፊልም ኪዳን። ኪዳን። ኪዳን ትዝክርዋ ትኾኑ ተወዲኣ። ከም ተዋሳኢት ስነ ጥበብ ኣፅበት ዮሃንስን ተኽሊት ገብረኪዳን ኩኜ ፀዊዖምኒ። ወርሕን ገለን ክኸውን ትሬኒንግ ገይረ። ስእሊ ክኣቱ ኣርባዕተ መዓልቲ ምስ ተረፈና ከዓ ካራክተር ከም ዝቐይሩ ነጊሮም። ስእሊ ክኣቱ ክዳውንቲ ጠርኒፊ ገለ ኢልሃኒ ማፅበት ኩሉ ነገር ወዲእና ደልዮም እዮም ኣምፂኦም ንሶም። ጉዳይ ኣይኮነን። ግን ጠርናነፊ ገለ ገለ ምስ በሉኒ ክልቲኦም ፀዊዖም ከዓ ዮሃና ጓለይ ንሕና ንደልየኪ ኢና፣ ስለ ንደልየኪ ከመይ ኣምፂና ክትፈልጢ ኢኺ። ንምንታይ ኢልኪ ከይትሓትና ተዋሳኢት ቀይርና ኣለና ኢሎም። ሕጂ መን ዳይሬክተር እዩ? ባዕሎም ኣምፂኦምኹ ባዕልኩም? ባዕሎም ኣምፂኦምኒ። እሶም ናቶም ሽግር ከዓ ኣይኮነን። ምክንያቱ ገለ ገለ ናይ መሰልካ ናይ ምሕታት ዘይሰማማዕ ነገር ነይሩና። ንሱ ሸፊኖም ከማን ካብ ገዛእ ነብሶም። ብሓፂሩ ናይ ገንዘብ ፀገም ነይሩ። ናይ ክፍሊት ማለት እዩ። ናይ ክፍሊት። ተኽሊት ገብረኪዳን ኩኜ ኣፅበት ዮሃንስ ካባና ጌርና ሃልው ጥራይ ትሰርሕ ኢሎም። ስለዚ እዚኦም ከዓ ይኮኑ። ምስ ደበሳይ ወልዱ ከዓ ስነ ጥበብ ደበሳይ ወልዱ ማለት እዩ ተራኺብና ኣይንፈልጥን። ኣይፈልጡ ኣርቲስት ስለ ዝኾነ ንሱ ግን ኣይፈልጠኒ። ካበይ እዛ ጉዳይ ዘይትርድኣኒ ተዋሳኢት ክንቅይር ኢና ከማን ኣይኮነን ቀይርና ኣለና። ካብኦም ኣይኮነን የኽብሮም ማለት ኣብ መፅበትን ተኽሊት ገብረኪዳን ተማዊቶም እዮም ዝፅውዑና እዮም ስራሕ ፈልጥ እየ ናተይ ምዃኑ። ደበሳይ ከይብልካ እንታይ ገይረ እዩ? ወላ ሓንቲ ምስጢራ ዘይትርዳእ ኣብዚ ስራሕ ኣይገደስኒ ግን ወላ ሓደ ማለት ሲ። እወ ክትቅየር ከለካ ሕጂ እንታይ ኣሎ መሲል ዲስፕሊን ትብል ኢኻ። ንስኻ ዲስፕሊን ኣይትሕመን። ብክፍሊት ተኮይኑ ከዓ ተረዳዲእካ ከዓ ድሕሪ ተመሊሱ እዩ። ካልእ ምሽ ኣሎ? ጉዳይ እዚኣ እንድዒ ግዜ ኣሎ ድሓን። ግን ፅቡቕ ድሓን ወላ ሓንቲ። ክንራኸብ ንኽእል ንኸውን ኢና። ልክዕ ደበሳይ ወልዱ ክሓቲ እንታይ ትፀግም ዘይርዳእኒ። ካልእ በዓል ተኽሊተይ ገለ ጉዳይ ኣይኮነን። ብድሕሪኡ ከዓ ናይ ዩቲዩብ ስራሕ ከምኡ ተኸታታሊት ፊልም ከዓ ጆን ሜራ፣ ጆን ሜራን ሙኪ ፀዊዖም ወርሕን ገለን ከዓ እሱ ካባኻ ዶ ይመፅእ ኢኻ ማንቸስ ተማውተ ገለ ገለ ወርሕን ገለን ትሬን ምስ ገበርኩስ ክልተ መዓልቲ ገለ ምስ ተረፈንስ ሓሪቖም ይመፁ ጆን ሜራ ገለ እንታይ ኮንካ ሓሪቕካ ገለ እንታይ ገለ ገለ ኢለ ሓሪቕ እንታይ ኮንካ ኢለስ ተዋሳኢት ክንከይድ ዋ ካልእ ይድገመኒ ዘሎ ገለ በቃ እቲ ዘስራሓና ዘሎ ሰብሲ ካልእ ተዋሳኢት ኣምፂሉ እሱ ዝፈልጣ ሰብ እቲ ሰብ ግን ርእየ ይፈልጥኒ እኳ ንውድቀት ይቃለስ ከይብሎ ከዓ እንጂ ጆን ሜራ ሓሪቑ ትኮስ ዘልዩ ምስ ኩሉ ሰብ ባእሲ ኮይንዋ ጆን ሜራ ይትሓረቕ ማለት ሲ ንስኻ ትደልየኒ ኢኻ ፈልጥ እየ ንስኻ ኢኻ ከዓ ዳይሬክተር ኣነ ከዓ ዳይሬክተር ክደልየኒ ዝደሊ ዋና ገንዘብ ክደልየኒ ክደልየኒ ሽግር የለን ኢለ ናተይ ክሳራ የሕርቐካ። እንታይ ትብል ካልእ ፊልም እያ ንሳ? ትራንስፖርት ካን ገለ ናይ ሃገረ ሰብ እያ ነይራ። ልካ ሒዝካኒ ነዊሕ ገይሩ ድዩ? ናይ ሃገር ክልቲአን ናይ ባህላዊ ዘለና ምስሊ ናይ ጅሮም ቆቃሕ ከማን ብዝኾነ እዚ ኢኻ ተኣሊ። ሓደ ዘይርስዓና ኣጋጣሚ ዓብን ግን ኣብ ዝሓለፈ ናይ ሃገራዊ በዓል ስራሕ ከም ተዋሳኢ ዝፅዋዕ ባህላዊ ጉዳይ መፂ ሳሙኤል ገብረ ኣዶናይ፣ ኣወሲ፣ መለስ ንጉሴ ኩሎም ኣለዉ። ንናቶም ስራሕ ሒዞም መፂኦም፣ ኣነ ናይ ካልእ ሰብ ድርሰት ሒዘ መፂ። ተዋሂበ ኣኼባ ጌርና ምስኦም ተኣኪብና ተዋሂበ ወረቐተይ ኣፅኒዐ ስቱድዮ ኣትየ ልብሲ ገለ ክፅናዕ ገዛ ተረኣኸስ ምርኢት ትሬንስ ዘይፅውዕኒ። ሽዑ ኣነ እንታይ ኢለስ ኣነ ጥራይ ናይ ካልእ ሰብ ሒዘ ዘለኹ ኣነ ገዛ ክፅዕር ካልእ ሰብ ስለናት በዓል ሳሚ ገለ ስለናቶም እዩ ኢለ ገዛ ኮፍ ኢለ ኣለማመ። ምርኢት እናተቐረበ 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 ቸርቸር ሓሊፉ። ድምፀይ ቸርቸር ሓሊፉ። ኣነ ዘይለ። እዋ። ሳልሳይ ግዜ ደሓር ተረኣኹስ ዝበሉ ወዲ ቀሊት ገለ ቴሌፎን ደው ኢሎምለይ፣ "ዮሃና ደሓን ዲኺ ጥዕናይ?" ክሓቱ። ከምዚ ኢልክስ ኣብዚ ናይ ቸርቸር መደብ እየ ኣለኸ ድብለኒ። ዋ፣ ኣሎ ዲኻ? ተሪፉ ገለ እንድዒ በቃ ይርዳእኒ። ክኣምን ከዓ ማለት ሽግር ከዓ ኣለኒ። ደሓር፣ ዋ፣ ኣቲ ዮሃና ድምፅኺ እንዲ ገለ ኢሎም የስምዑኒ። ዋ፣ እብሎም፣ ዋ። በቃ ድምፅኺ ተዋሳኢት ክንካ ኣላ። ፍርቱን እያ ዘላ ተዋሳኢት ትብል። ስነ ጥበብ ፍርቱና ክፍለ። ድምፀይ ግን ናተይ ሓደ እዩ። በዚ ተገሪመ። ግን ሽዑ ምኽንያት ዝደሊ ነይሩ። ኣምላኽ እንታይ ክፋእ ይሕስበኒ እዩ ብኣምላኽ። እንታይ ኮይኖም ክኾኑ ኢለ ሓሲበ። ክልተ ሰባት ዘይፈልጦም ሰባት እዮም ከዓ ከምኡ ገይሮም። ደሓር ዝበፅሕዎ ማለት እዩ። ደሓር ደው ኢለ፣ ናብ ኩሉ ሰብ ደው ኢለ፣ ወላ ወዲ ኮዳ ፈሊጡ ብጣዕሚ ሓሪቑ ገለ ገለ ኩሉ ሰብ ናብ ደሓር እቶም ክልተ ሰባት ደው ኢሎም ክሳብ ምርኢት ዝውዳእ ይመለሱለይ። ምርኢት ክውዳእ ኣሎ። ክትቀርብ ኣለዋ። ናብ ኣክላ ኸይደ። ምስ ተወደአ እቲ ምርኢት ምስ ተወደአ ናብ ኣክላ ኸይደ። ኣክላ ሳብ ተኣኺባስ ነይሩ እዩ። ኣነ ከም ዝሰርሐ ይፈልጥ። ኣክላ ኢብራሂም ኣክላ ሓላፊ ባህላዊ ጉዳያት። ደሓር ኣክላ ኣይፈለጠን። ማለት ሲ ምጅማሩ ደኣ እምበር ምውድኡ መን ኣኺባቱ ይፈለጠን። ዝኾነ ግን ሱቕ ክብል ሓሲበ፣ ግን ሰብ ገለ ኢሉ ምስ ረኣየኒ፣ ካሳ ገለ ስማዓካ። ሓቲተ መሰለይ ተቐቢለ። ማለት ሲ እቲ ካልእ መሰል ማለት እዩ፣ ግን እታ ዝኽሪ እዚኣ። ደሓር ግን ዘገረመኒ ነቲ ሰብ ምስ ሓተትኩ ወስታይ ኢሉኒ፣ ተዋሳኢት ምቕያርና ክትከዲ እሞ፣ ምልእ ኢኺ። ሕጂ ሲ ድምፅኺ ስማዕ ኣሎ። ንበዓል ናፅነት ክህሉ ይኽእል እንድዩ ውሽጡ፣ ምሻሎ ተዋሳኣይ ወይ ተዋሳኢት ገለ። ግን ከመይ እስከ እቲ ስምዒታት ከመይ ነይሩ? ሕጂ ብዛዕባ እቲ ዝነበረ ነገር ክዛረብ ኣነ ኣይከድን እንዴ። ከም ሰብ ክንሓትት ይግባኣና እዩ። ምስ ፍርቱና ብዙሕ ቅርበት የብልና። ከም ሰብ ክሪኣ ከለኹ ግን በላሕ ክብረት ትኣምን ጓል እየ ስለ ዝኣምን ልክዕ ሓቲታቶ ክትኸውን እያ። ዝተዋሃበ ንስኻ ንሓዘን ኮይኑ ክኸውን ይኽእል። ኣብ ናይ 0 ሰዓት ግን ናይ ስራሕ ሓጓፍ ኣጋጢሙና፣ ሃኒ ከምዚ ከምዚ ኮይና ኣላ ኢሎም ኣሚኖም ከም ደፅኦ ይኣምን። ናይ ፍርቱና ነገር እሱ እዩ ዝድምድም። ፍርቱና ጉዳይ ኣይኮነን። ንዓኻ ንጉዳይ ፅቡቅ ኣይኮነን። ሕጂ ፍርቱና ክትብል ግባኣ ኢላ ትኸውን ከዓ። ይብለኹ ኣሎ። እወ፣ እሱ እዩ ሓፈሻዊ፣ እሱ እንዴ? እወ፣ ክትብል ደኣ ግባእ እምበር፣ ክትብል ግባእ ግን፣ እንድዒ ደሓን ምስ ፍርቱን ምርኻብ ኣይተርፍን እንድዩ። ፍርቱ ከመይ ነይራ እስከ ብላይ ደሓን። እወ፣ ማለት ኣብታ ካልኣይቲ እውን ከምኣ፣ ኣብታ ካልኣይቲ ከዓስ ብደይ ዝርዳእኪ፣ ግን ስራሕ ከተኪ። ሰለስቲኦም ብዘይርዳእኒ ምኽንያት እንድዩ። እተን ክልተ ሰባት ግን ተረዲኡኒ ድሒሩ። ተረዲኡንስ ይቕረ ኢሎም ሰሪሐ ምስኦም። እወ፣ ልብኻ ምስ ተጎድአ እንድዩ ዝኸውን ዘሎ እሱ። እወ፣ እንዲ ሃይለ ግን ሰባት እንታይ እስከ ሓደ ነገር እንድየ ዝኣምን፣ ኣምላኽ ማለት ሰብ ክንዲ ዝሓየለ ሓይሊ ዕላማ ኣምላኽ ኣይቅይሮን እዩ። ኣምላኽ ናተይ ስለ ዘይበሎ እዩ ኢለ ዝኣምን። ጽልኢ እንዳዘራእኻ ከዓ ይከይድ ምስ መሳርሕትኻ። ማለትሲ ናይ ምውሳእ ዕድላተይ ናተይ ኣብ ኢድ ደራሲ፣ ዳይሬክተር፣ መዋስእተይ። ምስዚኦም ጽልኢ እንዳዘራእኹ እንድሕር ከይደ ከዓ ኣነ ከይህሉ ዝኽእል፣ ወላ ቅንዕና ኣሎ ካብ ዘየገድስ ኣብቲ ስራሕ ኣነ ይኽእል። ስለዚ ናብ ረብሓኻ ተቐይሮ። ኣሒዘሎም እየ ማለት እዩ። ኦኬ፣ ወ፣ ጽቡቕ። ኣሒዘሎም እየ ማለት ሲ፣ ኣሒዘሎም እየ። ተመሊሰ ከማን ሰሪሐኮም እዞም። ኣይፈልጦም እየ ከዓ። ገጾም ርእዮም ከይፈለጥኩ እዚ ነገር እዚ ገይሮም። እወ፣ እቲ ምስጢር እዩ ከም ዝበልክዮ። እታ ዕድል እያ ክጥቀሙላ ዝደሊ። ኣነ ድሒረ ከም ዝተረዳእክዎ፣ እታ ዕድል ናተይ፣ እታ ናይ ምስራሕ ዕድለይ ወሃብቲ እንከ ደኣ ትንኾኑ ምሻታ ግዜ። ንዓ መንጢሎም ወይ ምስ ሓንቲ ጓል ፍቕሪ ክምስርቱ ደልዩ፣ ወይ ምስ ሓደ ሰብ ዝምድና ክትርብላ ደልዩ፣ እታ ዕድል ከየምፅወቱላ እምበር ንዓይ ዝኾነ ውድቀተይ እዩ ዝቀንስ ሰብ ኣሎ ኢለ ይኣምን። እወ፣ ግዳይ ትኾኒ ግን ስኺ በቲ ግዳይ ደኣ እወ፣ ትተርፍ እምበር ክትከሎ ዝግባእካ ነገር። ዓበይቲ ስራሓት እኮ እዮም። ዓበይቲ ስራሓት እዮም። ብክብረት እኮ ኢኻ ዝመፅእ። ድሓር ብክብረት እውን ከዓ ክወፅእ ኣለኒ እኮ። ምናልባት ፍርቱና ኣብታ ግዜ እቲኣ ቆልዓ ለይ ክትምፃእ ትኽእል እያ። ዘይገድስ ኣብ ዓቕሚ ንዛረብ ኢና። ግን ዮሃና እስኺ ቆልዓ እያ ፍርቱና ትመፅእ ኣላ። ድሓር ኣብ ናይ 0 ሰዓት ድያ ዝንገር? ወላ ክንገር ተኾይና ከማን። ብዘይ ብቑዕ ሰብ ሒዝካ ንምንታይ ንብዙሕ ግዜ ትጓዓዝ? መጀመርታ ስቱድዮ ምስ ተመረቕኩ ኣይበቓዕኽን ተኣለ። ኣነ ግን መሊኤ ድምፀይ ክሰምዖ ቀንዩ ምርኢት ሓሊፉ ሳይመፅእ። ፍርቱና ናይ 0 ሰዓት መፅያ ማለት እዩ። ስለዚ ርግኣት ይህልወኪ ድዩ? ከምኡ ደጓነፈካ ዕንቅፋታት ኣሎ ድዩ? እወ፣ ንዕዳመይ ድዩ ደጓንፈኒ? ሓደ ዝገለፅኩልካ እያ። ብሓፈሻ ካብ ስራሕ ዝተኣለኹላ። ሓንቲ ዘይርስዓ ኣብ ሓንጎለይ ኣላ፣ ንፉዕ ደራሲ እዩ። ከማን ነታ ፊልም ነታ ዝደረሳሲ ንዓኺ እንዳሓሰብኩ እየ ደሪሰያ ኢሉኒ። ሕጂ ንብቕዓትኪ ኣብ ግምት ኣእትየ እየ። ስለዚ እቲ ሰልዲ ከዓ ቅድሚኡ ሰሚዐዮ ዘይፈልጥ ክፍሊት እዩ ነጊሩኒ። ሕጂ እቲ ሰልዲ ላዕሊ እዩ ማለት እዩ ካብቲ ቅድሚ ሕጂ ዝኽፈሎ። ሕራይ ኢልና እታ ስራሕ ምጅማር፣ ዋላ እቲ ካሜራማን ከማን ተሓጒሰ ብሓደ ክንሰርሕ ኢና፣ ክስቶ ደራሲ ከምዚ ኢሉ ንዓኺ ሜን ካራክተር ሓሲቡኪ ኣሎ ገለ ኢሉኒ። ሻሂ ክንሰቲ ጀሚርና ኣስመራ ኣቲና። እሱ ደራሲ ሓንቲ ራሄል ተወልደ ደሓን ነይራ። ንዕልል ነይርና ካብታ፣ ሕጂ እንዳዕለልና ተላዒሉ ሓደ ሰብ። ተላዒሉ ሕጂ እዚ ሰብ ከምዚ ክኢላ እዩ። እወ። ንፉዕ ደራሲ እዩ። ኣብ ሃገር ዓብዪ ኣበርክቶ ዘለዎ እዩ። ዋላ ዓዲ እንግሊዝ ከይዱ ዝተምሃረ እዩ ገለ። ሕጂ ገለ ምስ ተላዕለ፣ ኣነ ሕጂ ከምታ ትፈልጣ ኣላ ሕማቕ ባህሪ፣ ባህሪ እዩ ንዑ ምልከት። እዚ ሰብ እዚ ግን ሓያል ስነ ጥበበኛ እዩ። ሃገርና ደበርክት ዘሎ ሰብ እዩ። ንፉዕ እዩ። ንዓና ዝምልከተና ዘገድሰና ስርሑን ሞይኡን ድዩ ውልቃዊ ባህሪ እዩ። ውልቃዊ ባህሪ ንዑ ምልከት እንታይ ኮይና ነዕልሎ ኣለና? እንተ ገደደ ገደደ ከዓስ እንታይ ካብ ስነ ጥበብ ዓለም እንተተኣልየ እኮ ኣብ ዩኒቨርሲቲ ኣስመራ መምህር ናይ ማትስ ነይሩ እዩ። ከመይ ዝበለ ሓያል ሰብኣይ እዩ ገለ መለ ኢለ ሽዑ ተሰሚዓቶ። ዝያዳ ደራሲ። ብድሕሪኣስ ኣነ ተኣልየስ ካልእ ሰባት እያ እታ ስራሕ። በዛ ተቃውሞ እዚኣ። ንስኺ እታ ልክዕ እቲ ሓቂ እወ፣ ትዛረቢ እንታይ ኢና ንሓምዮ? ብቑዕ ድዩ ኣብ ስነ ጥበብ? ንሳ ንፉዕ ድዩ? ተገዲሰና። የበርክት ዘሎ ኣብዚ ሃገር? ዓዲ እንግሊዝ ከይዱ ዝተማህረ ኣነ ዝበለ ሞያዊ ድዩ? እንታይ ኢና ነልዕል ሰባት? እንታይ ኢና ውልቃዊ ባህሪ እዩ። ኩላህና ኢንታ ኣለና፣ ንስኻ ኢንታ ኣለካ፣ ኣነ ኢንታ ኣለኒ ገለ ኢለ። ብድሕሪኡስ ሰልዲ ሓደ ሰሚዐ ዘይፈልጥ እየ ሰሚዐ። እወ፣ ሓደ ክነግረካ፣ እወ። በቲ ግዜ ተኸፊለ ዘይፈልጥ እየ። እወ። ዝያዳ ስራሕ ገድሰካ ሰልዲ ከዓ ትደሊ ኢኻ ክትነብር ግድን ስለ እወ። ዘለካ። ንዓኺ እንዳሓሰብኩ እየ። ዋላ እቲ ካሜራማን ከማን ነጊሩኒ፣ ንፋቶ ኢና ምስቲ ካሜራማን። እወ። እዚ የማነ የማነ ኣኽሊሉ። ይሙነ የማነ ሓወይ። ኣኽሊሉ። ሕጂ ተዳልየ ምስ በዓል ይሙን ምስ ፈተውትኻ ክትሰርሕ ነይሮም ኣርቲስት ዝፈትዎም ገለስ ከይፈለጥኩስ ንኻልእ ሂብዋ። በዚኣ ተቃውሞ ተቃዊማትና ኢሎም። ተረዲኻኒ ኣለኻ? ተሰሪዘ። ገሪምኒ። ሕጂ ስለ ዝለመድኩም ግን ኣስሒቑኒ። ማለት እወ፣ ከምዚ ዝበለቶ እንዲ ሓንቲ ይትረፍ ከማን። ቅንዕና እዩ። ከምዚ ዓይነት ንምንታይ ንሰብ ስምዖት ኢኻ ትብሎ? ድሕሪ ንፉዕ ኮይኑ ብስርሑ ንፉዕ እዩ። ባህሪኡ ውልቃዊ ባህሪኡ ካልእ እዩ። ወዲ ሃይለ ንፉዕ ድምፃዊ ደራፋይ እዩ ተልካስ እንታይ እሞ ወዲ ሃይለ ሽጋራ እንዲሰቲ ሰኽራም እንድዩ? ሽጋራ ምስታይን ሰኽራምን ካልእ እዩ። ውዑይ ተባእሳይን ካልእ እዩ። ንባዕሉ ስራሕ ሞያ ካልእ እዩ። እዚኣ ኢለ ወላ ሓንቲ ይበልኩም ኣይተፃረፉ ይበልኩም። ተሰሪዙ፣ ተሰሪሓ እታ ስራሕ ኣብ ሲኔማታት ተራእያ ብዙሕ እኳ ኣይቀፀለን። ከምዚታት ብዙሕ የጋጥመኒ እዩ። ሓንቲ ግን ትስምዓኒ ማንታ ክሳራ ትብል ፊልም ሰሪሕና። ክትክፈሉ ብሕጂ እዮም ተባሂሎም። እወ። ሃብቶም ጥፍኛ ናይ ኮዳ ተምሃሮ ሃብቶም። ዝደረሰ። እዚ ኩሉ ዋጋ ከፊለ፣ እዚ ኩሉ ብጥርሑ፣ እዚ ኩሉ ሓርጎ ተፂልና፣ ሪራይት ገይረ፣ ተሳኢላ ተወዲኣ፣ እታ ፊልም እቶም ክንምውለኩም ዝበሉና ኣቐሚጦም። ኣብ ኤዲት ከላ ኣቐሚጦም። በቃ ተቐሚጣ። ተወዲኣ እኳ ተሳኢላ፣ ዋላ ሓንቲ ይተረፋን። ተሳኢላ፣ መስታይ ሳውንድ ትራክ ተሰሪሕላ፣ ደርፊ ተሰሪሕላ፣ ገለ መለ። ተሕዝነኒ ስራሕ። ዋላ እቶም ተዋሳእቲ ብጣዕሚ ክስታይ ዝገብርዋ ስራሕ ኣላ። ስጋዕ ሕጂ ትሕመኒ ማለት እዩ። ቀደሙ ርእስታ እውን ማንታ ክሳራ እዩ። ማንታ። ብዙሕ እዩ። ራይት። ጽቡቕ በላ። ሕራይ፣ ክቡራት ተኸታተልትና፣ ምሳና ብምጽናሕኩም እናመስገና፣ ኣባላት ወይ ቤተሰብ ናይዛ ቻነል ንምዃን ሳብስክራይብ ብምግባር፣ ላይክ እንተገበርኩም እውን የተባብዓና እዩ። ዝጎድለና ነገር ከዓ ኣብ ኮመንት ኣቐምጡልና ኢኹም። ምሳና ጽንሑ። ኣብዚ እዋን ዘሎ ማለት እዩ፣ ኣብዚ እዋን ዘሎ ናይ ስራሓት ኣካይዳና ሲ፣ ሕጂ ብፍላይ ርግኣት ዳርጋ ምሉእ ዕድሜኺ ኢኺ ከመይ ትዓግብሉ? ሰብሲ ከምቲ ድኻሙ ኣብ መጻጽኡ ይጓዓዝ ኣሎ ዶ? ከምቲ ዝመጾ ሰብሲ ከምኡ ይጓዓዝ ዘሎ ወይ ኣብ ዕድላት ስራሕ ይኹን ምሽ ኣብቲ ቪው ዝበሃል ከዓ መጺኡ ኣሎ ሕጂ። ሓፈሻዊ ኣካይዳ እስኪ ሓሳብኪ ከመይ እስኪ ተካፍላና። እንካለ ሕጂ ስነባ። ኣብ ቪው እዩ፣ እንታይ ዝያዳ ኢልካ? ወይ፣ ደሓን ብኣኺ ጅምሪ፣ ጽቡቕ። ኧረ፣ ጽቡቕ። እዛ ቪው ትበሃል በታ ሓደ ጽቡቕ እያ። ተዓዛባይካስ ብዙሕ ይዕዘበካ ኣሎ ማለት እዩ፣ እንድሕር ብዙሕ ቪው ረኺብካ። በታ ሓደ ከዓ ትሃስያ። ንሓደ ንፉዕ ብቑዕ ስነ ጥበበኛ ብዙሓት ቪወርስ የብሉን ተባሂሉ ካብ ስራሕ ኣሎ ኣብዚ ዘበን እዚ። ከምኡ ሰማዕ ኣሎ። ካልኣይ ነገር እንታይ ከዓኒ ናይ ወነንቲ ናይ ዩቱብ ሲ ናቶም ጊላታት ኮይንና። ስነ ጥበበኛስ ናቶም ጊላ። ንኣብነት ወዲ ሃይለ ናትካ ምሽ እዚኣ ናትካ ቻነል እንታይ ትብለኒ? ንዮሃና ኣምፂእዋስ እያ ትብለኒ። ንርግኣት ኣምፅያ፣ ነፅብሐት ኣምፅያ፣ ንወዲ ኻዳ ኣምፅዮ፣ ንደበሳይ ኣምፅዮ ትብለኒ። ሕጂ ንኣብነት እንድሕር ንርግኣት ዝኸውን ገፀ ባህሪ ድሃልዩ እታ ፊልም ሲ ከመይ ገይረ እየ ንርግኣት ከምፃ? እስኻ ስለ ዝመወልካኒ፣ እስኻ ዋና ናይታ ቻነል ስለ ዝኾንካ፣ ንስኻ ንኽትረብሕ ዘየለ ከምፅእ። ንኣብነት ሕጂ ኣብ ዓይኒ ዘለዉ ኣለዉ ተዋሳእቲ ዋላ ኣካላዊ ቃውሞ ፍልይ ዝበለ ከም በዓል ኢበይ ምራጭ፣ ገለ ከም በዓል መንክር ግድን እትው የብልኻ እንድሕር ዘየለ ኸታ ድርሰት ምእንቲ ክምወል ኢለ ምእንቲ ንኽነብር ስለ ዘለኒ ሰልዲ ስለ ዘድልየኒ ህይወተይ ንኽመርሕ ሲ ኣነ ስነ ጥበበኛስ ጊላ ክኸውን፣ ጊላ ናይ መወልቲ ጊላነት። ሕጂ ኩሎም እኳ ኣይኮኑ እንዲዮም፣ ገለገለ ግን እዚኣስ ክርድኡልናስ ኣለዉ። ሕራይ እንድሕር ክኣቶ ዝኽእል ኮይኑ እዚኣ ንዮሃና ግበር እያ፣ ንዮሃና ዕድሜያ ትመጣጠን እንተሃልያ ግድን ክሰርሓ ስለ ዘለና ክኣትዋ ክእል እየ። እንድሕር ዘየላ ንኣብነት ንፍሉይ ተፈጥሮ ዘለዎ ሰብ ገፀ ባህሪ ኣብኡ ንዕኡ ከሳትፍ ዝኽእል እንድሕር ዘየለ እንታይ ክገብር ይኽእል? እኽእል ክሰርሕ ክእል ኣይክእልን። መዋጥር እሞ ንክስቶ ደይተእትዮ ተኾንኩ ዳ ድሓን ኖ ኣነ ኣይውፅን እየ። ምክንያቱ ብዙሕ ቪው ኣለዎ እሱ። እሞ ኣብዚኣስ ንክስቶ እትውያ፣ እዚኣስ ንክስቶ እትውያ። ጊላታት ተቐይርና ኣለና፣ ተረዲኻኒ? ብሰንኪ እዚ እውን ብዙሕ ስራሓት ክስራሕ ዝግብኦ ዝቕመጥ ኣሎ። መሻኪን ደረስቲ፣ መሻኪን ስነ ጥበበኛታት ሲ ንህሰ ኢና፣ ተረዲኻኒ ኣለና? ሕጂ እቲ ዘበነ ሲነማታት ሓይሽ ይብል። ነቲ ምዕባለ ኣይኮንኩን፣ ነቲ መሳርሒ፣ ነቲ ሕጂ መፂኡ ዘሎ፣ ነቲ ኣሰራርሓ፣ ነቲ ብቕዓት ናይቲ ሞያተኛ ገለ ኣይኮንኩን፣ ግን ኣብቲ ስራሕናስ ንህሰ ኣለና። ብሰንኪ እዚ ዩቱብ ምምፅኡ ብጣዕሚ ማህሰይቲ ወርደና ኣሎ። ወረ ከም ግቡእ ሓቂ ከለኽ ዝበዝሕ ሲ ፊልም ኣብ ዩቱብ ከማን ሃየንታ እዩ። ከምዚ ከም ግቡእ ፊልም ሲ ናቱ እዩ። ብፍላይ ምስ ደሎ ኣብ ኔትፍሊክስ ካልእ ዋላ ኤርትራ ከምኡ ምሂዞም ገለ ይኽእል። ብዓብዪ ኸ ፊልም ናይ ሲኔማ እዩ። ምክንያቱ ዋጋ እዩ ዝወሃብ፣ ሰብ ከዓ ብዋጋ እዩ። ኣብ ዩቲዩብ እኮ ከምዚ ምሻ ኣሎ ዳርጋ ኮሚደረ ሽጉርቲ ዓይነት ኮይኑ እምበር ኣብ ዩቲዩብ ኣድቨርታይዝ ኢኻ ትጥቀመሉ። እታ ፊልም ሓፂር ሰብ ሽዑ ተሃንጢ ተሃንጢ ኸይዱ። ምክንያቱ ሰብ ብኸምኡ ከም ዝበልከ ዋላ ሰብ ኣብ መነባብርኡ ኣብ ድኻም ዋጋኡ ዘይረክብ ዘሎ። ሕጂ ከም ዝበልከ እቲ ነጋዳይ ግን ወይ እቲ መዋላይ ግን እሱ ይኸስብ። እቲ ኣርቲስት ይውፃእ። እግረ መንገዱ ሞያ እዩ እዚ። ንኣብነት ሓደ ሰብ ኣርማድዮ ስርሓለይ ተኢልዮ፣ ንኣርማድዮ እንድሕር ገለ ኮላ ዘላግቦ ኮይኑስ፣ ኖ፣ ኖ፣ እዚኣስ ኮላ ገዲፍካ ፀባ ጌርካ ኣላግባ ክብሎ። ሞያ እዩ። ኣነ ይፈልጣኒ። ክሳብ ዘይፈለጥኳ እንድሕር እዚ ኮላ እዚ ዲኻ ጌርካ ንኣርማድዮ ተላግበሎ፣ ፀባ ጌርካ ኣላግቦ። ማዕረ ከምኡ ኢና በፂሕና ዘለና፣ ብዘይ ምግናን። ተረዲእኻ? ሕጂ ንሓደ ሞያተኛ ሲ ኮላ ጌርካ ተላግብ ፀባ ተልካዮ፣ ደሓን ሰልዲ ክትረፈኒ እዩ ድብለኒ። ካልኣይ ግዜ ከማን ኣርማድዮ ስርሓለይ ክብሎ ወይ ዓራት ስርሓለይ ክብሎ ክመፅእ ከማን ኣይብህገንን። ማዕረ ከምዚ ኢና በፂሕና። ተረዲኻኒ? ሞያ እዩ፣ እዚ ሞያ እዩ። ተውፅእ ገንዘብ፣ ሕራይ ፅቡቕቲ ኣርማድዮ ክሰርሓለይ ደልየ ኣለኹ። ንዝኣምነሉ ንፋዕ ኣርማድዮ ዝሰርሕ፣ ዓራት ዝሰርሕ ይህቦ። ገንዘበይ ስለ ዘውፅእ ዘለኹ ግድን እየ ክግደሰላ። ግን ዘይከውን ከዓ ክእዝዞ ይብለይ። ሓቂ እየ። ስለዚ ማዕረ ከምዚ ኢና በፂሕና። ኮላ ገዲፍካስ ብፀባ ኣትሕዝ ዝብሉ መወልቲ። ናይ ብሓቂ። ከመይ እስከ ዮሃና ኸ ኣለኪ ድዩ ሓሳብ ምስቲ ዘሎ ቪው እንትካይዳ? እዋ፣ የለን። ንድፍረት። በቃ። ክልቲኡ እኳ ንኽእል እንድዩ፣ በዓል ዓቕሚ ሰርሐሉ እንድዩ። ምሽ ኣሎ፣ ንከምኡስ ይጓዓዝ ኣሎ ዶ ትብል? ሰብስ እቲ ዋግኡ ማለት ዋግኡ የለን እንድዩ፣ ግን ዋግኡ ይረክብ ኣሎ ድዩ? ዋላ እቲ ሲኔሪቱ ይኹን ከም ዝበልክዮ እኮ ምፅእ ኢሉ ናይ ሓንቲ ሰሪሑ ኣብ ዩቲዩብ ፅቡቕ ተኣሽሙ ክገብር ይኽእል እዩ። ሕጂስ ኣብቲ ጥበብና ግን እንታይ ኣራግፅ ወይ ሕንፍሽፍሽ ይመፅእ ኣሎ? ኣብኡታት እዩ ርእይቶ ተለኪ፣ ሓሳብ ተለኪ ምባል። እዋ፣ ኣቐዲሙ ሰብሲ ከምቲ ድኻሙ ከምኡ ይጓዓዝ ኣሎ ዶ ትብሊ? ኣይኮነን ሃይለ። ኣብቲ ሲኔማ ከምኡ ነይሩ እዩ። ንኣብነት ንሕናስ ክጅምር ከሎ ዋላ ኣገልግሎት ነርና ንምፃእ፣ ሽዑ ፊልም ንጅምር ከሎ ንርኢ ነርና። በዓል ባሩ በዓል ርግኣ ዝብሉ ዋላ በረኸት እውን ዳይሬክተር ዝነበረ ስውእ እዩ በዚ ኣጋጣሚ። ኣባል ቀዳይ ዘሎ ሽዑ መፂኡስ ስምዒታት ርኢ ሰብ ንስኻ ሕጂ ምሳኻ ነበረ ሰሪሑ ርእየት ጉዕዞ እሶም ናብዚ እንዳሃለፉ ንስኻ ብድሕሪት ኩሉ ማለት እንዳተደፋፍአ እንዳተደፋፍአ ይኸይድ ነይሩ ስጋብ ሲኔማታት ዝነበሩ። ኣብኡስ እቲ መስርሕ ሁሉ ነይሩ። እቲ ድኻም ዋላ እቲ ድኻምሲ ከም ምቁር ነገር ይውሰድ ነይሩ። ምክንያቱ ሕብረተሰብካስ ፊልም ንቕይረሉ፣ ዋላ ጎረቤትና ሲ፣ ዋላ ኣብ ቃለ መሕትቶም ንሰምዖ ነርና። ከም ናይ ጎረቤትና ፊልም ክንሰርሕ ኣለና ንብል እዮም። እሶም VHS እንዳሰኣሉ ዋላ ኣክሰስ ኣይፈልጥዎ፣ ጉምቱ ገለ እንዳኸሉ ንሕና በይ ደረጃ ይበፅሕ እዩ። ሶ ሕጂ ምስ ከምኡ እያ እቲ ቴክኖሎጂ ፅቡቕ እዩ። ክትጥቀመሉ ከለኻ ዋላ ንፉዓት መፂኦም ኣለዉ ሕጂ ዋላ እቲ መሳርሒታት ፎከስ ዝበለ ናብ ደላይካ ግን ከምኡ ዶ ይጓዓዝ ኣሎ እቲ ኣርቲስት ንምባል እያ። ምስቲ ድኻሙ ምስቲ ገለስ ይኸይድ። ኣይኮነን። ፅቡቕ። ፍፁም። ሕራይ ምስኣ ተታሒዛ ትኸይድ ማለት እዩ። ኣብዘን ናይ ሃገርና ዘለዋ ዩቱብ ቻነላት ትንክፍ ኣቢላቶ እያ ከማን። ኣብቲ ስራሕ ናይ ፍርያት ናይ ስነ ጥበብ ብፍላይ ኣብቲ ትስኹም ዘለኹም ናይ ተዋስኦ ከመይ ኣተባባዕቲ ድዮም? እስከ ሓሳብ ኣለክ? ኣተባባዕቲ ድዮም ማለት ሲ? ኦኬ፣ እሶም ሸቃጦ እዮም። ዝኾነ ነገር ብንግዲ እዮም ክርእይዎ። ሸቃጦ ስለ ዝኾኑ እንታይ ኣውፅእ ኣለኹ ገንዘብ፣ እንታይ ይመልሶ፣ ክኸስበሉ፣ መዓስ ገለ። ኦኬ። ግን ነቲ ስነ ጥበበኛ ሲ ኣተባባዕቲ እዮም። እዞም ናይ ቻናል ድዩ? እወ። እሶም ኣተባባዕቲ ይኮኑ። እወ። 100% ግን ንሶም ኣብ ዝምልከቶም ነገር ኣሎ። ንሕና ኢና ክንሕይት ዘለና። እቲ ምንባርና እኳ ኣይተቐየረን። እወ። ወላ ከምቲ ዝደልይዎ ኮይንና፣ ወላ ከምቲ ዝደልይዎስ ፍሉይ ነገር ንገብር የለና። ኣይረባሕና፣ ኣይበልና ገለ። ስለዚ እቲ ደራሲ ሓደ ነገር ረብሓ እንድሕር ዘይብሉ ኮይኑ ክነቅፅ ኣለዎ። ወላ ደራሲ ወላ ዳይሬክተርና ዳ ኣይተበላሸየ ዘሎ ኮይኑ እምበር እወ። ንሱ ክነቅፅ ኣለዎ። መን ኢኻ ንስኻ ትእዝዘኒ? ንስኻስ ወናኒ ገንዘብ ዲኻ? ብገንዘብካ እንታይ ዓይነት ዓቕሚ ዘላታ ስራሕ፣ እንታይ ዓይነት ፅቡቕ ስራሕ ይህበካ ካልእ ጉዳይ። ንስኻ ግን ተዋሳእቲ ትመርፀለ ኢኻ። ንስኻ ብድርሰተይ በቃ ኣይትእርመኒ ኢኻ። ንስኻ እዚ ቃል እዚ ኣይትብለኒ ኢኻ። ግደፎ። ኩሉ ደራሲ እንድሕር ከምዚ ኢሉ ኣበይ ይኸይድ? ኣብቲ ናትካ እዩ ዝኣቱ። እወ። ንሳቶም ግን ኣብ ናቶም እትዮም ሕጂ። ወላ እስከ ሕራይ ረባሕ እንድሕር ኣቐዲሞም ንሶም ኣብ ዝግብኦም ኣሎ። ክረብሑ እወ። ኢሎም እዮም። እሶም ረብሑ እንድሕር ኣለውስ እስኻ ይረባሕካን እንታይ ረብሓኻ? ኣርቲ ረብሐ፣ እስኻ ይረአ ናብራ ከይለወጥካ፣ ቁኑዓት ሰባት እንዳምፃኻ ዓቕሚ ኣየቐደምካስ ኣየናይ ትረብሓ? ንሕና ክንሕይል ኣለና በቃ። እቲ ሓደ እቲ ህይወት ኩሉ። ሕቶ ምንባር እንድዩ። ከምኡ እዩ ዝብል ኩሉ ሰብ መምኽሪታ እዚኣ እዩ። ሕቶ እወ። ምንባር እንድዩ እሞ ይብል። ወሱ እንዲ ሃይለ እዩ። ሕቶ ምንባር ይብል። እወ፣ ደቅኻ ኣለውኻ ገለ ገለ፣ ህይወትካ ኣለካ ገለ። ግን ከምኡ ጌርና እውን እኮ ክንዛረብ ኢና ንውዕል። ከምኡ ጌርና እውን ምስ ዋና ቻነል ትበኣስ፣ ምስ ዳይሬክተር ትበኣስ። ስለዚ ተዓፅዎ ኣለካ። ወላ ይስራሕ። ንግዚኡ ወላ እወ። ይስራሕ። ወላ ባዕሉ ፈለጥ ወላ ኩሉ ይተዓፀው። ምኽንያቱ ሓይሊ ይወስድ እዩ ሰብ ሽዑ። እቲ ንሕና ከዓ ሽዑ እቲ ፅባቐና፣ እቲ ሓይልና፣ እቲ ብዘይ እቲ ሞያዊ ምንባር ከዓ ዘይከኣል ምስ ኮነ ዋና ቻነል ክንርና ማለት እዩ። ኣርቲ ከዓ መዓበይ ኮይኑ ይስምዓኒ። ሓፀርቲ ሕቶታት ኢና ኣብዚ ዓቕሊ ጌርና ተዓዘብትና ድማ ክንፋኖም። ሓደ ስነ ጥበበኛ ብዘለዎ ዓቕሙ፣ ዓቕሙ ኣለዎ፣ ዝምባለ፣ ሕጂ ኣብ ማሕበራዊ ይኹን፣ ኣብ ፍቕራዊ፣ ኣብ ፖለቲካ፣ ኣብ ሃገራዊ ወዘተ ወዘተ ምሻሉ ፅልዋ ክገድፍ ሲ በቲ ፅልዋ ማለት እዩ። ብዘፍረዮ ጥበብ ምሻሉ ሰፊሕ እዩ ጥበብ፣ ግን ሰፊሕ እኳ እንተኾነ ናትክን ፅልዋ ኣበይ ክኾን ትደሊ? ማለት ስነ ጥበብ በዚ ግዜ ፅልዋ ኣሎ። ናትክን ከ ኣበይ ክኾን ትደሊ? ካብ ዝጠቐስኮ ወይ ካልእ ከዓ ክህሉ ይኽእል። ኣብነት ገሊኡ ኣብ ማሕበራዊ፣ ገለ ክትፅልኡ ደሊ፣ ገሊኡ ኣብ ፍቕሪ፣ ገሊኡ ኣብ ፖለቲካ ክጥቀመሉ ይኽእል እዩ እቲ ፅልዋ ናቱ። ገሊኡ ከዓ ኣብቲ ሃገራውነት ክጥቀመሉ ይኽእል እዩ። ካልእ እውን ክህሉ ይኽእል እዩ። እስከ ከመይ? የውሂን ዶ ናባኸ እስከ? እወ፣ እዚ ኩሉ ትብሎ ዝፀናሕካ ኣገዳሲ እዩ። ኣብ ስነ ጥበብ ንዑ እንዳንፀባረቕካ ኢኻ ትነብር። ካብዚ ኩሉ ክትብሎ ዝፀናሕካ ዝዓቢ ከዓ ሓደ ሓይሊ ኣሎ። ማለት ፍቕሪ ኣምላኽ። ከምዚ ኣብ ስነ ጥበብ ህይወት ወላ ዘለውን ዝሓለፉ እቶም ንሰላም ዝዘመሩ እዮም ክሳብ ተዘከርቲ ኮይኖም ዘለዉ። ሰላም፣ ምሻሎ? ሰላም እንዳደለኻ ዋላ ሰላም ዘይክትረክብ ወይ ኣብ ሰላም ዘይክትነብር ትኽእል ኢኻ። ምርጫ ኣይኮነን፣ ግን እቲ መንፈስ ናትካ፣ እቲ ጎስጓስ ናትካ፣ ፅልዋ ናትካ ሰላም ክኸውን እዩ ዘለዎ። ሰላም በቃ፣ ምሻሎ ርግኣት ገለ። ምሻሎ ከምዚ እንታይ እዩ በቃ፣ ከምዚ ሃገርካ ሰላም፣ ህዝብኻ ሰላም፣ ጎረባብቲ ሃገርካ ሰላም፣ እወ። ዓለም ብዓብላያ ሰላም። ፅልዋ ናትካ፣ መንፈስ ናትካ፣ ምሻሎ። ከመይ ሆና ምንየት እየ ዝገልፅ ዘለኹ፣ ምናልባት ኣነ ማለት ብዛዕባ እቶም ተሰማዕትን ጸለውትን ዝኾኑ ኣርቲስት ኢሎም ከስምዑ ዝኽእሉ ኣርቲስት እንደ ዝዛረብ ዘለኹ ብኦም ምንድና እዞም ንሰላም ዝዘምሩ ሰብ ማለት እዩ። ስለዚ ከም ዮሃና እሱ እዩ ደስ ዝብለኒ። በቃ ከም ዝብለካ ዘለኹ ሃገረይ፣ ህዝበይ፣ ጎረባብቲ ሃገረይ፣ ዓለም ብዓበያ ሰላምን ርግኣትን ሃልዩና ክርኢ ብጣዕሚ ደስ ዝብለኒ። እሱ እንድሕር ኮይኑ ከዓ ምስለኒ ደቂ ሰባት ምንባርና ትርጉም ዘለዎ እግዚኣብሔር ካብኣና ክሕጎስ። እዚ በቃ እዚ ሲ እንድዒ ኮይኑ ክሪኦ ደስ ይብለኒ። ትሪኦ ኢኻ እዚ ግዜ ብዓለም። ስለዚ ኣምላኽ ምሕረት የውርደልና፣ በቃ እግዚኣብሔር ሰላም ሃበና። ናይ ሓደ ስነ ጥበባዊ ጽልዋ ሰላም በቃ። ጽቡቕ፣ እቲ ናትካ ሕጂ ሰላም ጽልዋ እዩ ክትብል ዘለኻ ኣብቲ ሰላም። ጎስጓስ ናተይ ከም ሰብ ተሰማዒ ገይረ ተዝኸውን ንሰላም ክምጽእ ዝኽእል ነገር ከም ዝብለካ እኮ ዋላ እንዳደለኻ ዘይክትነብር ብዙሕ ነገር ኣሎ። ግን፣ በቃ እቲ ናትካ ጎስጓስ፣ እቲ ናትካ ጽልዋ፣ እቲ ናትካ ቃል ኩሉ ግዜ ግን በቃ ሰላም። ከምኡ ኣርቲስት ኣሎ። ዓለምብርሃን ኣፈወርቂ ገለስ ብሰላም ብፍቕሪ እዩ ዝፍለጥ። ገሊኡ እኮ ክህሉ ይኽእል። ንኣብነት ሕጂ እንታይ ኩነታትካ እውን ይጸልዎ እንድዩ። ከምቲ ሓጎስ ዘሎ ሓዘን ኣሎ። ከምቲ ሰላም ትምነዮ ከዓ ኲናት ከዓ ክመጽእ ይኽእል። ገሊኡ እውን ኣነ በቃ እዚ ጽልዋ ናተይ ኲናት እዩ ዝብል ክህሉ ይኽእል፣ ክጉስጉስ ይኽእል። ወይ ጽልዋይ ኣብኡ ክብል ይኽእል እዩ። ኣብዚ ከመይ እዩ እስከ? እዋይ፣ እዚ ሲ ብልክዕ እዚ ፍቕሪ ትርጉም ናይ ምሻል፣ ትርጉም ናይ ምንባር ወይ ፍቕሪ ኣምላኽ ዘይተረድኦ ክኸውን ይኽእል እዩ። ምኽንያቱ ኲናት ምርጫ ኣይኮነን። ኲናት ከዓ ወገንነት የብሉን መስለኒ። እዚ ከምኡ ክንዛረብ ብዝኾነ ግን ኣብ ማለት ሲ ኲናት እዚ ንሪኦ ዘለና እዩ። ኲናት ማለት ጥፍኣት እዩ። ሓደ ነገር ካልእ የብሉን። በቃ ዕድመ ናይ ወዲ ሰብ እንዳጠፍአ ደም እንዳፈሰሰ እዩ ዝነብር። ካብዚ ዝርከብ ነገር የለን። ብለካ ኣለኹ፣ ከም ሃገር ሰላም እንዳተባሃ ኣብ ሰላም ዘይክነብር ትኽእል ኢኻ። ደጋጊመ ዝብሎ። እቲ መንፈስ ናይ ሓደ ኣርቲስት ግን እዚ ክኸውን ዘለዎ። ካልእ እዋናት ንራኸብ ንኸውን፣ ዕድል ትብና ከምዚኣ ኢልኪ ምሉቕ ኢልኪ ካብ ኣዴኺ ትብና ትኾኒ ኢኺ። ርግኣተይ ከ? መቸም እዩ ገሊጻት እያ፣ ልዕሊ ሰላም የለን። ሰላም እዩ ወሳኒ። ምኽንያቱስ ጎይታና መድሓኒና ኢየሱስ ክርስቶስ ሲ ሰላም እብለኩም፣ ሰላም ኢልካ ሓድገልኩም ኢሉና። ሰልዲ ሓድገልኩም፣ ገዛ ሓድገልኩም፣ ጥሪታ ሓድገልኩም ኣይበለን፣ ሰላም። ሕጂ እቲ ፈጣሪ እቲ ኣምላኽ እንድሕር ሰላም ኢሉ፣ ሰላም ልዕሊ ኩሉ እዩ። ሰላም ወሳኒ እዩ። እዚ ስራሕና ብዓይኒ ሞያ እንድሕር ኢልካ ግን፣ ንኣብነት ሓንቲ ገዛ ክትሃንጻ ከለኻ፣ እቲ ዘስርሕ ዘሎ ነዳቓይ እንተኾንካ ማለት እዩ፣ ሞያተኛ እንዲኻ፣ ነዛ ገዛይስ ብብሎኬት ንደቃ እንተኢልካ ብብሎኬት ኢኻ ክትነድቃ። ዋላ ንስኻ እምኒ ክትፈቱ ትኽእል፣ ሕጡብ ብሕጡብ እንተኢልካ ብሕጡብ፣ ብእምኒ እንተኢልካ ብእምኒ። ደረስቲ ከዓ ከምዚኣ ተዋሳእ እንተኢሎምኻ ክትዋሳእ ኢኻ፣ ሞያኻ ክሳብ ዝኾነ። ከምዚ ዝብለካ ዘለኹ፣ ነታ ገዛ ንስኻ ብእምኒ ክትነድቃ ብሃብለካ ኸውን፣ ብሎኬት እቲ ኣዚዝካ ሰልዲ ከፊሉ ደስርሓካ ዘሎ ብብሎኬት ትነድቃ፣ ዋላ ደስ ምባል ከይበለካ። ከምዚ ዝበለቶ እዩ ግን ልዕሊ ኩሉ ንማሕበራዊ ህይወት ንፍቕርን ንሰላምን ጉስጉስ ነገር ክሰርሕ ይምረፅ። ኣነ እውን ምርጫይ ከምቲ ናታ እዩ። ንፍቕርን ንማሕበራዊ ህይወትን ንሰላምን። በቃ በቲ ዘለወኪ ጽልዋስ ኣምባሳደር ናይ ምንታይ ክትኮኒ ተዝብልኹስ? ኣምባሳደር ናይ ሰላም። ሰላም ኢሉ ሰላም ሓዲግና እዩ ከይዱ፣ እቲ ዘድሓነና ዝተሰቐለልና ክርስቶስ። ስለዚ ሰላም እዩ ዝደሊ። ራይ ኣውፅእ ከዓ ከብለኪ ካብዚ ማለት ብዙ ሕቶታት እንዲ ጽልዋ ገለ መለ። እስከ ናብ ፊልም ክመልሰኪ እየ። ከስራሓክ ምሻሎ ተዋሳእቲ ክንስብል ብፍላይ ስኽን ስክተን ኣብ ሃገርናስ ካብተን ቀዳሞት ዝጥቀሳ ርግኣት ካብቶም ዓበይቲ ትጥቀስ። ሕራይ ርግኣተይ ትጥቀሳ። መን ደስ ዝብለክን እስከ? ከመይ ዓይነት ዳይሬክተር ይብርሃክን ወይ ከመይ ዝበለ እዩ እስከ? እስከ ያ ደዓን ናባኺ ከመይ ይብርሃክ ዳይሬክተር? ከመይ እስከ ትኾነ ገለ? መብዛሕትኦም ኣስራሕትና ደቂ ተባዕትዮ እንድዮም። ኣብኦም ክንዛረብ። ጓል ከዓ ታሕቲ ጓል ግን ደቂ ተባዕትዮ ክዛረብ ጓል። ኣነ ሓደ ዳይሬክተር ናይ ሰብኣይ ባህሪ ዝውንን እዩ ደስ ዝብለኒ። ሰብኣይ ውሽጡ ምሻሎ ከምዚ ሓያል ሰብ፣ ውሽጡ ልቡ ዝበሎ ዝገብር ሰብ፣ ከምዚ ኣብ ጥቕኡ ስለ ዘለኻ ሓለፋ ዝገብረካ፣ ርሒቕካ ስለ ዘለኻ ካብኡ ከዓ ሕነ ዝፈድየልካ ዘይኮነ፣ እታ ናይ ብሓቂ ስምዒት ዝገብር ሰብ ማለት እዩ። ሓሳዊ ከዓ ዘይኮነ፣ ኣለዉ ሓሳዊ ዳይሬክተር። ከመይ ማለት? ብድፍረት ኣለዉ ከምዚ ረኽቡኻ ምሽ፣ ተዳለዊ ሓንቲ ፊልም ኣላ ትሰርሒ ኢኺ፣ ተራኢኽኒ ኣለኺ ወረ ሜን ካስት ኢኻ ኣብሉኻ። በዚ ከዓ ምሸት ምስ ኤዲተር ክሬዲት ተፈፀመ ፅቡቅ። በዚ ወርቃዊ ሰብ ኢኺ ክብለፀልኪ ይብሉ፣ ይብሉ ድሓን ንኻልኦት ወላ ንብሉ። ወርቃዊ ሰብ ኢኺ ክጥቀመልኪ ይብሉ። ፍፁም ጥራሕ ኣይብልክን። እንታይ ገደሶም ዝሕስቡ? ፍልይ ዝበለ ንዓና ከም ደቂ ኣንስትዮ ከዓ ዋጋ ከኽፍሉና ዝደልዩ ዳይሬክተራት እውን ኣለዉ። ከም ዮሃና ሽመይ ክዓቢ ፌሞስ ክኸውን ኣብ ስክሪን ተደጋጋሚ ገፀይ ክረአ ዋጋ ከኽፍለኒ ዝደሊ ዳይሬክተር ከዓ ኣሎ። ከከም ኣተሓሳስባኻ ግን ነዚ ነገር እዚ ክትገብሮ ትኽእል ጓል እንድሕር ኣላ ኮይና ልክዕ እታ ንሳ ክትሰርሓ ዝግብኣ ብዓቕሚ ትመስላ ጓል ከዓ ዝተበደለት ኣላ ማለት እዩ። ጥቑእ ስለ ዘላ ሓለፋ ትገብረላ ማለት እዩ። ስለዚ ሓሳዊ ዘይኮነ ዳይሬክተር ነብሱ ዘኽብራ ሓቀኛ ዝኾነ ሰብ ልቡ ዝብሎ ዓቕሚ ዘቐድም ዳይሬክተር ብጣዕሚ ደስ ዝብለኒ። ከምዚ ሻሎ ረብሓታቱ ዘየፍልጥ ኣለዉ። በቃ ከምዚ ዓይነት ዳይሬክተራት ኣለዉና ክትብሎም ዘሕፍሩኻ ብዕድመ ከማን ኣቦታትና ብስራሕ ኣቦታትና ዝኾኑ ዳይሬክተራት ኣለዉ ማለት እዩ። ስለዚ ከምዚ ዓይነት ዳይሬክተር ተተረኺቡ ፅቡቅ ፍትሓዊ ዝኾነ ኣካይዳ ዝኸይድ በቃ ሰብ ኣይዞኻ ትርር ዝበለ በቃ ኣብ ስርሑ ኣብ ስርሑ። እዎ። ርግኣተይ። የወይ ወለይ ቀዲማሃኒ እንድያ ትገላልፆ። በቃ። ኣነ ናተይ ፕሪንስፕል እውን ንሳ እያ። ሓቀኛ ከይብሉኒ ዘይብል ከይብሉኒ ሲ ከይብሉኒ ዝብል ሲ ካብ ዝብልዎ ይሓልፍ እዩ። ከይብሉኒ ኢልካ ስራሕ እንድሕር ትፅኢ ኮንካ ንኣብነት ሓንቲ ንበል ንኣብነት ነምፅእ ሓደ ወዲ ተባዕታይ ዳይሬክተር ነታ ጓል ፈትዋ እንተኮይኑ እንዳፀየቐት ንኣብነት ተጋደልቲ ኮይኖም ክዋስኣ ክሕሉ ዝኩሓል ኣለዋ። ከይትፀልኦ ምእንቲ ረብሕኡ ከይትጎልስ ኩሕሊ ዘይተኳሓላ ተጋደልቲ ኣብ ታሪክ ዝተኳሓለት ተጋዳሊት የላን። እዎ። ተደጋጋሚ እየ ዝዛረበላ። ንሕና ብሓምላይ ምግብና ወቂጥና ዲና ተኳሒልና ኣብቲ በረኻ ሳሕል ኣብ ምስ ተመነ ዕንቅርቢት ካበይ እዩ መፂኡ እቲ ኩሕሊ? መሰረቱ ካበይ? ካበይ እቲ ቻፕስቲክ? ካበይ እቲ ሎሽን? ዘይቲ ናይ ምግብና ሰሪቕና ተለኺና ናብ ኪናት ክንኣቱ። ኢማጂን ዋላ ብታሪክ እውን ብታሪክ ዝሕትት ንስምዒትካ ዝትንክፍ ንሕልናኻ እውን ዝቐፍፍ ነገር ተረዲኻ? ከይብሉኒ ዘይብል ተረዲኻ? እዎ። ሞይኡ ዘፍቅር ሓቀኛ ዳይሬክተር ሓቀኛ ሓቂ ሒዙ ድኸይድ ተረዲኻ? ንስርሑ መስዋእቲ ዝኸፍል ኣሚንላ ነታ ስራሕ ብዓብዩ ከዓ ብቕዓት። ገሊኦም እኮ ዳይሬክተራት ተዋሂቦም ወይ ዳይሬክተራት ተዋሂበን ነቲ ቴክስት እየን ዘየንብቦ። ከመይ ኣለኻ ኢለን እየን ከንብባ ደይክላ። ከመይ ኣለኻ፣ ከመይ ኣለኻ ዝብላ ተዋሳእቲ ዳይሬክተራት ገይሮም ይምፅኡ። እዎ። ወዲ እውን ከምኡ ተረዲኻ? ኣለዋና ከምኡ ዓዲ ደቂ ኣንስትዮ። እዎ። ዋላ በዓል ኣፅበሃት ዮሃንስ፣ በዓል ለምለም ገሪሱስ ጀሪካን፣ በዓል ወይኒ ተወልደ፣ በዓል ግዜነሽ መንግስ፣ በዓል ፅማቅ እውን ኣለዋ እዎ። ማለት ሲ ኣለዋና ዳይሬክተራት ኣለዋና። በዓል ራሄል ተወልደ፣ ካልኦት ብዙሓት ከይርስዕን ንመን እዎ። ሰሚኻ ንመን ትገድፍ ሲ ከይቀያየም ምስ ሰባት። ደቂ ተባዕትዮ ከዓ መሊኦም ንሳቶም ስለ ዝጎልሑ እምበር ደቂ ኣንስትዮ መሊአን ኣለዋና። ሕጂ ከይብሉኒ ዘይብል ንሞይኡ ዝሓስብ ንሞይኡ ዝውፈ ንሞይኡስ መስዋእቲ ዝኸፍል ረዲኻ? ሕጂ ንኣብነት ሲ ብዙሕ ግዜስ ኣደይሲ ይዝክራ እየ ኣብ ህይወት ምክንያቱ ለባም እያ። ክስቶ ፀሊእኒ እንድሕር ኢልካ ኣብቲ ልክዕ መስመርካ እንዳሃለኻ እንድሕር ብጌጋ ወይ ብሓቅነትካ ፀሊእካ ዋላ እንታይ ገድሽ ተዓዚቡ ፈትወኪ። በቃ፣ ኦ። ቀላል ነጥቢ ኣይኮነትን እዚኣ ሒዘያ ዝዓበኹ እያ። ዋላ ሓንቲ እንታይ ገድሽ ተዓዚቡ ፈትወካ ሰብ ኣብታ ስራሕ እንድሕር ላ እዚኣ ኣይኮነትን ግበራ ኢልካ ሸዓ እንተፀሊእካ እታ ፊልም ክሪኣ ከሎ ነታ ፊልም ሪኡ ተሓጒሱ ክፈትወካ እዩ። ስለዚ ስራሕካ ጥራይ ቀፅል። ተረዲኻ? ስለዚ ሓቀኛ ኣብ ስርሑ ተሪር ከይብሉ ዘይብል ዳይሬክተር እያ። እቲ ካልእ ግደፎ፣ እቲ ኮንተመንት፣ እቲ ስምዒት፣ እዎ፣ እቲ ፅቡቅ። ዝምድና፣ እቲ ፍቅሪ ለፍሊፍናሉ እንዲና፣ እዎ፣ ላሕሊዕና እንዲና። ወዲ ሃይለ ክትፈትዎ ምእንቲ ዘይትላበሶ ገፀ ባህሪ ህበካ። ኣነ ንዓይ ስለ ሰልዲ ክረብሕ ዘለና ኣፍቃሪት ገይረ ይዋሳእ። ንክንታይ ትኸውን ሰበይቲ ኣፍቃሪት ገይሩ ደዋስእ ትኸውን? ዮሃና ከላ ኣነ እንድሕር ኣፍቃሪት ኮይነ ገበን ኣብ ስነ ጥበብ። እዚ ፅቡቅ ኣሎ፣ ብዙሕ ገበን እዩ ኣብ ስነ ጥበብ ዓለም ገበን። ኣነ ዝበለ ድርሰት ብከምዚ ክጓሓፍ ገበን። ገበነኛ ደይኮነ ዳይሬክተር ኣብ ስነ ጥበብ ገበን ደይኮነ ሲ ሰናይ ነገር ዝሰርሕ ሞይኡ ዘፍቅር ዘኽብር ልዕሊ ኩሉ ከይብሉን ዘይብል ዳይሬክተር። ብኸምኡ ኢና ክንጠቕሶም ፀኒሕና እዞም ዳይሬክተርና ማለት እዩ። ማለት እሶም እዮም ስራሕ ዝመርሑ። ንስኽን ከዓ ምስ ተመክሮኽን ዋላ ናትኩም ውልቃዊ ብቕዓት ይሃሉ ዳይሬክተር ከ ከመይ ክኸውን ኣሎ? ምክንያቱ ሳጓ ኮይኑ ከይተርፍ ኢና ፅባሕ ንዛረብ ዘለና። ሕጂ ዮሃና ከዓ ከምዚ ኢልክ መፂኺ ኣኽቢርክና ምሻሉ ተሓጒስና ማለት ቀያይርክ ንክትመፅእ ከማን በጃኸ እንዳበልና ኢና ዝተኸፈልክዮ ኣይርስዖን። ግን ኣብ ልዕሊ ለሉ ኩሉ ግዜስ እንታይ ሪኤልክ መሲልካ? ዋላ ብታሕቲ ትደርፊ ሰማዓኪ ምሻሉ ወይ ትዝምር ገለ እስከ ፍቓደኛ እንድሕር ኮይንክስ መዝሙር ድዩ ወይ ደርፊ ድዩ? ሕጂ እኳ ኦርጋኒስት ይምሰልክን ግን ብቕዓት ክነዚና እንድሕር ሓሊፍኪ ኣብዚ ዘሎ ግን ኦርጋኒስት ሓይልና ክንመፅእ ንኽእል ኢና። እስከ ትፈትውያ ደርፊ እንተለኪ ወይ መዝሙር? ፈታኒት እንድያ። እዋ። እዞም ደረፍቲ ግን ይቐረበሉ ይብሎም ቅድም። ደሓን። ገለ ከም ዝበለቶ እኳ እዩ። ተዓዚቦም ምፍረዱ ኸዓ እንድያ ኢላ። ግእዝ ከዛረብ ኣሎ፣ እወ ይጭና ብመንሰይ። ዝያዳይ ወሲነ መጽየ፣ ዝያዳይ ኮሊዐ ፋኖሰይ፣ ዝያዳይ መኺረ ምስ ነብሰይ፣ ፈትየካ ደስ ኢሉኒ፣ ደስ ይበልካይ። ክትመላለስ ሓጊኻ ማዕረ ገዛና ነዊሕ እዋን፣ ደጋጊምካለይ ሕቶ ፍቕሪ ማይን ጸባን፣ ዓቃል ምቕሉል ጠባይካ ብልቢ ኣድኒቐዮ ርግኣትካ፣ ነዛ ነብሰይ ክሰልባ ርእየዮ። ኖ፣ ሕጂ ረሲንክን እስከ ድገምና ሓንቲ። ሓንቲ ድገምና፣ ዋላ መዝሙር። ወሊድካኒ ኢኻ ብሞትካ፣ ፍረ ጻዕርኻ እንድየ ናይ ደምካ። ወሊድካኒ ኢኻ ሞትካ፣ ፍረ ጻዕርኻ እንድየ ናይ ደምካ። ስለ ዝወዓልካ ናብ መስቀል ቀርያንዮ፣ ነዚ እንድያ እዛ ነብሰይ ንስምካ ተዕብዮ። ስለ ዝወዓልካ ናብ መስቀል ቀርያንዮ፣ ነዚ እንድያ እዛ ነብሰይ ንስምካ ተዕብዮ። ፍቕሪ እንዲኻ ኣሂ፣ ፍቕሪ እንዲኻ፣ ፍቕሪ እንዲኻ ኢየሱስ ብባህሪኻ። የቐንየልና፣ ክብረት ይሃበልና። ሕጂ እስከ ማለት ኩሉ ግዜ እንዳትሕተት እዚኣ ግን ቀጻሊ ኢኻ መናብርትና ከም ዝበልና። እስከ ዘሐጉሰክን ወይ ዘሕዝነክን ፍጻሜ እንተሎ ኣብቲ ስራሕ ህይወት ማለት እዩ፣ ኣብዚ ናይ ስነ ጥበብ ማለት ተናኺፍና ኢና እንዳተናኸፍና መጺና መጺና ኢና። ሕጂ ከምዚ ክትንክፈክን ገለ ዘይኮንክን ዋላ እቲ ዘሐጉስ ግን ምስኡ ኸኣ ኣሎ መንጽሩ ኸኣ። ኣብ ስነ ጥበብ ዓለም ጥራይ። እዎ፣ ስነ ጥበብ ዓለም። ኣብ ስነ ጥበብ ዘሐጉሰናን ዘጉህየናን ኢኻ ኢልካ። እዎ። ማለት ዘሕዝነክን ወይ ዘሐጉሰክን ኣጋጣሚ ንኸይትተርፍ ማለት ኩሉ ግዜ የጓንፈና እዩ፣ ኩሉ ግዜ ኸዓ ስለ ትሕተት። እዎ፣ ሓፈሻዊ ኣብ ህይወት ክኸውን ኣለዎ። ኣብ ስነ ጥበብ ህይወት እንተ ኮይኑ ኣብ ህይወት ዳ ከቢድ እዩ። እዎ፣ ኣብ ህይወት ከቢድ። ኣብ ስነ ጥበብ ኣብ ህይወት እውን ኣሎ። እዎ። ደሓን እስከ ከመይ እሞ ክትኮነልክን እስከ እንድዒ። ኣብ ህይወት እያ ክትኮን ትኽእል ማለት እዩ። ጽቡቕ ሕራይ። ኣብ ህይወትክን እስከ ዘሐጉሰክን ወይ ከዓ ዘሕዝነክን ፍጻሜ እንተሎ። ኩሉ ግዜ ሓጎስ እንድዩ ክቕድም ዘለዎ፣ ብሓጎስ ኢና ንጅምር። ብዙሕ ነገር ተሓጒሰ እየ። ምኽንያቱስ ኩሉ ግዜ እምንቶኻ፣ ጸግዕኻ፣ ትውክልትኻ እግዚኣብሔር ኣምላኽ ተኾይኑ፣ እንዳተሓጎስካ ኢኻ ትነብር። ኣብ ዓለም ሓርጎጽጎጽ ክሳብ ዝሃለወ ከዓ ግድን ኢኻ ክትጉሂ፣ ክትትንከፍ። ዝያዳ ግን ዝበዝሐ ሓጎስ እዩ ህይወትና፣ ምኽንያቱ ኣምላኽና ስለ ሓቒፉን ደጊፉን ዘናብረና። መጀመርታ ካብቲ ብዙሕ ናይ ህይወተይ ዝተሓጎስኩላ ወደይ፣ ሓደ ወደይ ፍረ ሰላም ሙሴ ምስ ወለደለይ፣ በቃ። ሳልሳይ ርእሱ ምስ ኮነ፣ ሰፊሐ በዚሐ ኢለ፣ ናይ ብሓቂ ኣብ ውሽጠይ ክቆጻጸሮ ዘይክእል ሓጎስ ተሰሚዑኒ። ዝሓዘንኩላ ከዓ ምንኣሰይ ሓወይ ኣንጎሶም ተኽለ ኣይቆጻጸሮን እየ ስምዒተይ። ዘይተጸበኽዎ ሃንደበት ሞይቱ። ከምዚ ገይሩ ኣብ ህይወተይ ወዲ ሰብ ተወልደ ሞተ እንድዩ፣ ግን ዘይርስዓ ሓዘን ኣይርስዓን እየ፣ ኣይውሕጣን እየ ከዓ። ከምዚ ሞይተ ኢለስ ደይኣምን። ስጋብ ሕጂ ምንኣሰይ ኣባል ሃገራዊ ኣገልግሎት ነይሩ። ሃንደበት ሞይቱ። እዚአን ክልተ ጥርዚ ናይ ህይወተይ ዘይርስዕ ማለት እዩ። ይቕሬታ ርግኣተይ፣ ማለት ስምዒታት እንድዩ ክንገልፆ ስለ ዘለና ኢልና ኢና። ከምዚታት ከዓ ከጓንፍ ከዓ ባህርያዊ እዩ። ምክንያቱ ከም ዝበልክ እዩ፣ ሓዘንን ሓጎስን መናብርትና እዩ። ኩሉ ፅሙሞ እዩ ዘለካ። ስምዒትካ እውን ተውፅኻዮ ከዓ ወፀልካ። ፅቡቅ ኣጋጣሚ እቲ ዘሐጉስ፣ እቲ ዘሕዝን ከዓ ሕማቅ ኣጋጣሚ። ግን ህይወት ከዓ ከምኡ እያ። ናይ ብሓቂ። ህይወት ከዓ ከምኡ ስለ ዝኾነ ግድን ከምኡ እንዳበልና ኢና ክንጓዓዝ። ጥራይ እንታይ ኣብ መንጎ ዘድልየና እቲ ምፅንናዕ፣ ንደጋገፍ ስለና ዶ ወይስ ነብስና ፈቲና ኢና ንብለፅ ዘለና? እንታይ ኢና ንገብር ዘለና እዩ ክንሓስብ ዘለና። ከምቲ ዝበልክዮ እውን ዓንቱ ቪላ ተማሊኡ ዝኸይድ የለን፣ ገንዘብ ተማሊኡ ዝኸይድ የለን፣ ካልእ ካልእ ተማሊኡ ዝኸይድ የለን። ናይ ብሓቂ። ሶ እስከ ዮሃና እውን ካብቲ ስምዒት ውፅእ ክንብል መታን። ከምኡ ሓደ ከም ዝበልካዮ ሰብሲ ኣብ መንጎ ሓጎስን ጓሂን እንድሕር ኮይኑ ክሳብ መወዳእታ ዕድሚኡ ዝነብር ፀገማቶም ተመሳሳሊ ክኸውን ይኽእል እዩ። ቀዲማትኒ ክልቲአን ተመሳሰልቲ ማለት እዩ። ኣነ ከዓ ከም ዮሃና ናይ ሞት ናይ ክቡር ወላዲ ፀጋይ ኣይፈልጦን እየ። ውሑድ ግዜ ይፈልጦ። ዕድመ ልክዕሲ ኣደይ ሕጂ ኣርኪበሉ ግን ብጣዕሚ ትስማዓኒ። ከምዚ ኣብቲ ሽዑ ግዜ ገለ ነገር ዝህወን ነይሩ ተትኸውንሲ ከቢድ ስምዒት። ከምኡ ናብ ዝሓለፈ ግዜ ዘጋጠመኒ ናይ ክብርቲ ወላዲተይ ገያ ሕማም ካንሰር ኢሉ ክነግረኒ ከሎ ዶክተር ንዓይ ነጊሩኒ። መጀመርታ ማለት እዩ። እዚአንሲ በቃ ሰብሲ ኣብ ግዚኡ ገለ ነገር ዝኸውን ነይሩ ተትኸውንሲ እንደ ገለ ምኾንኩ ኢለ ዝሓስበን ኣዝየን ከበድቲ ስምዒታት እየን። ምስ ግዜ ግን እቲ ሞት ሕጊ ተፈጥሮ ኮይኑ እቲ ሕማም ከዓ እግዚኣብሔር ናብ ምሕረት ገፁ እንዳወሰደካ ምስ ከደ ትዛነ። እዚአን ተን ከበድቲ ስምዒታት ብጣዕሚ ናይ ንቅሓተይ ማለት እዩ። ዝተሓጎስኩለን ከዓ፣ ኣነን ሓፍተይን ኣብ ገዛ ክልቴና ኢና ኣሕዋት ወዲ የብልናን። ወዲ ሓዊ ከዓ ፈትየ። ከምዚ ካልሲ ይሕፀብለይ፣ ከም ሽገርሚለይ ዝኸይድ ወዲ ሓዊ ሓወሲ ደስ እዩ ዝብለኒ። እሞ ወዲ ምፂና ኣለና ሕጂ ኣይኮነን። እሞ ክንብል ክደል። ኣይገድፈካን እዩ። ሕጂ ከምኡ ወዲ ሓዊ ክህልወኒ፣ ክጀሃረሉ፣ ክዘርየለይ ገለስ ወዲ ብጣዕሚ እየ ዝፈቱ። ሕጂ የብልናን ግን ሓፍተይ ተመሪዓ ምስ ወለደት በኹሪ ውላዳ ከዓ ወዲ ወሊዳ። ገፅ ቀንዴል ዝረኣኹላ ከዓ ኣብ ህይወተይ ትሕግዘኒ ቀንዴል። ቀንዴል። እዚአን እተን ስምዒታት። ፅቡቅ፣ ፅቡቅ ውዒልና ኢና። ሕጂ ብዙሕ ሕቶታት እንዲ ዘለኒ ግን ክትዕርፋ ከ ኣለክ። ዮሂን ከዓ ክትከታተልያ ኣለክ። መድሃኒት ዋላ ሰብ ገዲፍክላ መፂኽና ትብላ። ርግኣተይ እውን ክትዕርፍ ኣለክ። ምስ ዘለክ ዝረኣናዮ ቃንዛታትኪ ኩሉ ነገራትኪ ማለት እዩ። ሕጂ ካብዚ መኸዲ ዝኾነና ማለት እዩ ክበሃል ኣለዎ ወይ ኣይበልናዮን ትብልኦ ነገር እንተሎ ንዓኽን ዕድል ክበክን እሞ ምስ ተዓዘብትና ክንፋኖ ማለት እዩ። ኣሎ ድዩ ዋላ? እቲ ዝበልናዮ እኹል። ብዙሕ ኢና ኢልና፣ ብዙሕ ስለ ዝበልና ምድግጋሙ ወሳኒ ኣይኮነን፣ ፅቡቅ ኣይኮነን። ነቲ እዝኒ ሰማዒ እውን ግን ናይ መወዳእታ ኣንስታይ ክብል ደሊ ንፋቐር፣ ንወሓሓት ከዓ። ሰብ ሙሉእ ኣይኮነን። እንታይ ደኣ፣ ጠባይ ሓድሕድ እንዳተወሓሓጥካ፣ እቲ እወንታ፣ እቲ እወታ እንዳዓቀብካ፣ እቲ ኣሉታ እንዳጉደልካ። እንዳኣለኻ፣ እንዳተመያየጥካ እዩ ዝንበር እሞ፣ ሙሉኣት ስለ ዘይኮናስ ነንሕድሕድና ኣብ ምንቕቓፍ፣ ኣብ ምንእኣስ፣ ኣብ ምፅርራፍ ዘይኮነሲ ኣብ ምትእልላይ ንድህብ፣ ንፋቐር። ኢንታ ናይ ሰብ ኣይንድለ፣ ኢንታ። እፈልጦ እዩ እቲ ሰብ ደይፈልጦ ኣይኮነን፣ ግን፣ ኩሉ ግዜ ብስምዒተይ ትመፃኒ። ንወሓሓጥ፣ ተወሓሒጥካን ተኻኢልካን እዩ ዝንበር። ስለዚ፣ ግድን ኣይኮናን ንሕና መልኣኽቲ ክሳብ ዘይኮናሲ ብዘይ ጌጋ ክንሓልፎ ህይወትና። መዓልታዊ ህይወትና እታ ምንቅስቃስና እውን ጌጋ እዩ። ተዓንቂፍና እውን ንወድቕ ኢና። እዚ ሓደ ካብቲ ኣሉታ እዩ፣ ኣሉታ ናይ ምንቅስቃስ እዩ። ስለዚ እምኒ ንእምኒ እውን ነንሕድሕዱ ተጋጩ ስለ ዝስበር፣ ሰባት ኢና፣ ክንጋጮ ኢና፣ ክንጋገ ኢና። ንጌጋ ኣሪኻ መውደቕ ነቲ ሰብ ትሕቲ ምድሪ መሽመሚ ዘይኮነስ መምሃሪ፣ መተሲ፣ ታጌግኡ ኣሊስ ንኽትስእ ንሓግዞ፣ ንምዓዶ። እቲ ኣዎንታዊ ነገሩ ከዓ ንንገሮ፣ ነተባብዓዮ። ስለዚ ንወሓሓጥ ጠባይ ሕድሕድና፣ ንፋቐር። እዛ ግዜ ብፍቕሪ ምሕላፋ እያ ክብል። ፅብቕቲ መግለፂ፣ ፅብቕቲ። የዊን። ኣነ ከዓ ከም ዝበለተይ እንግሓተይ እቲ ፍቕሪ ገለ ቦትኡ እዩ፣ ግን ኣብ ናተይ ጉዳይ ክዛረብ፣ ምስ ህዝቢ ክራኸበሉ ዝኽእል ኣጋጣሚ ክሳብ ሕጂ ስለ ዘይፀንሐ፣ እዚ ኩሉ ህዝቢ ብኣይ ዝተገደስካ፣ ብኣይ ዝተሻቐልካ፣ ብፀሎትካ፣ ብገንዘብካ፣ ብሞራልካ ኣብ ጎኒ ዝኾነ ግዳይ ዝኸውን ዘሎ ዜጋኻ ዘለኻ ብጣዕሚ የመስግነካ ዝብሉ ማለት እዩ። ደጊመ ከዓ ውልቃውያን ሰባት ወዲ ዕቑቢ፣ ሰሎሞን፣ ሓጎስ ኩሎም ከዓ ኣዝየ የመስግነኩም ይብሎም። ከምኡ እውን ሰብኣይ ሓፍተይ ጊላ ዮሃንስ ኣብ ናይ ኣደይ ዓቢ ተራ ዝተፃወተ ብጉልበት ዝተኸመ ሰብ እዩ እሞ ክብሪ ሃብካ ኣሎ ስከታ። የቐንየልና። ክሳብ እዚ ሰዓት እዚ ብሓንሳብ ዝፀናሕና ክቡራት ተኸታተልትና ሰላምኩም ይብዛሕ። ኣብ ሕማም ንዘለዉ ምሕረት፣ ኣብ ፀበባ ንዘለዉ ድማ ራህዋ እናተመነኹ ንሕና ድማ ስራሕና ጉዕዞና ክንቅፅል እንተኾይንና ኣብዛ ቻነል እዚኣ ይካባር ቲቪ ወዲ ሃይለ ሳብስክራይብ ብምግባር ሰዓብቲ ንኹን። ላይክ እንተጌርና ፅቡቕ እዩ። ኮመንት እውን ሓበሬታ እንተሂብኩም ዝበለፀ ይኾነልና። ኣብ ካልእ እዋን ካልእ ትሕዝቶ ሒዝና ክንመፅእ ኢና። ብሩኽ ቅነ።